ግለጸለይ ንምፍቃረይ ዝድርኽ ንዓኻ ኣብ ህይወተይ ክለብሰና የብለይ። የሱስ ግርም ብኣኻ ብፍቕርኻ ንዓኻ ዝበቅዕ ህይወት የብለይን የሱስ። ፍቕርኻ እዩ ጠጠው ኣቢሉኒ ጎይታ። ሃሌሉያ። ይባረክ እግዚኣብሔር። ሃሌሉያ። ኣሕዋተይ፣ እንዳተገረምና፣ እናተደነቕና ኣብ ቅድሚ እግዚኣብሔር ንቕረብ። ሃሌሉያ። ብዙሕ ዝተገበረልና፣ ብዙሕ ዝተኸፈለልና ሰባት ኢና። ሃሌሉያ። ናይ ምድሓንና መዓልቲ እናዘከርና። ሃሌሉያ። ሃሌሉያ፣ የሱስ። ይድነቕ ብኣኻ ኢየሱስ፣ ሃሌሉያ። ብበደለይ ተዋሪድካ፣ ኣብ ክንዳይ ኩሉ ሕሊፍካ፣ እዚ ኣየብቅዕን ፍቕርኻ፣ ዘላለም ክነብር ምሳኻ ፈተኻ። በዚ ኣየብቅዕን ፍቕርኻ፣ ዘላለም ክነብር ምሳኻ ፈተኻ። ብበደለይ ተዋሪድካ፣ ኣብ ክንዳይ ኩሉ ሕሊፍካ፣ በዚ ኣየብቅዕን ፍቕርኻ፣ ዘላለም ክነብር ምሳኻ ፈተኻ። በዚ ኣየብቅዕን ፍቕርኻ፣ ዘላለም ክነብር ምሳኻ ፈተኻ። ብበደለይ ተዋሪድካ፣ ኣብ ክንዳይ ኩሉ ሕሊፍካ፣ በዚ ኣየብቅዕን ፍቕርኻ፣ ንዘላለም ክነብር ምሳኻ ፈተኻ። በዚ ኣየብቅዕን ፍቕርኻ፣ ንዘላለም ክነብር ምሳኻ ፈተኻ። ፍታወይ፣ ፍታወዩ ክነብር ምሳኻ፣ ፍታወዩ ክነብር ምሳኻ፣ ፍታወዩ ክነብር ምሳኻ። ወሲነየ ክነብር ምሳኻ፣ ወሲነየ ክነብር ምሳኻ፣ ወሲነየ ክነብር ምሳኻ። ፍታወዩ፣ ፍታወዩ። ምሳኻ። ፍታወዩ ክነብር ወሲነየ፣ ወሲነየ ክነብር ምሳኻ። ወሲነየ ክነብር ምሳኻ። ወሲነየ ክነብር ምሳኻ። ከም ግርመይ ኣይግባእኒ፣ ከም ሓጢኣተይ ኣይፈደኻኒ። ለዋህ ኢኻ ልብኻ ኣሃ ትሑት፣ ብፍቕሪ ኩሉ ሳዕ ትጥምት። ለዋህ ኢኻ ልብኻ ኣሃ ትሑት፣ ብፍቕሪ ኩሉ ሳዕ ትጥምት። ከም ግብረይ፣ ከም ግብረይ ኣይግባእኒ፣ ከም ሓጢኣተይ ኣይፈደኻኒ። ለዋህ ኢኻ ልብኻ ኣሃ ትሑት፣ ብፍቕሪ ኩሉ ሳዕ ትጥምት። ለዋህ ኢኻ ልብኻ ኣሃ ትሑት፣ ብፍቕሪ ኩሉ ሳዕ ትጥምት። ከም ግብረይ፣ ከም ግብረይ ኣይግባእኒ፣ ከም ሓጢኣተይ ኣይፈደኻኒ። ለዋህ ኢኻ ልብኻ ኣሃ ትሑት፣ ብፍቕሪ ኩሉ ሳዕ ትጥምት። ለዋህ ኢኻ ልብኻ ኣሃ ትሑት፣ ብፍቕሪ ኩሉ ሳዕ ትጥምት። ፍታወይ፣ ፍታወዩ ክነብር ምሳኻ። ፍታወዩ ክነብር ምሳኻ። ፍታወዩ ክነብር ወሲነየ፣ ወሲነየ ክነብር ምሳኻ። ወሲነየ ክነብር ምሳኻ። ወሲነየ ክነብር ፍታወዩ፣ ፍታወዩ ክነብር ምሳኻ። ፍታወዩ ክነብር ምሳኻ። ፍታወዩ ክነብር ምሳኻ። ኢየሱስ፣ ኢየሱስ፣ ህይወተይ፣ ህይወተይ ኢኻ ኢየሱስ። ኢየሱስ፣ ኢየሱስ፣ ሰላመይ፣ ሰላመይ ኢኻ ኢየሱስ። ኢየሱስ፣ ኢየሱስ፣ ሓጎሰይ፣ ሓጎሰይ ኢኻ ኢየሱስ። ኢየሱስ፣ ኢየሱስ፣ ህይወተይ፣ ህይወተይ ኢኻ ኢየሱስ። ኢየሱስ፣ ኢየሱስ፣ ሰላመይ፣ ሰላመይ ኢኻ ኢየሱስ። ኢየሱስ፣ ኢየሱስ፣ ዕረፍተይ፣ ዕረፍተይ ኢኻ ኢየሱስ። ወሲነየ ክነብር ምሳኻ። ወሲነየ ክነብር ምሳኻ። ወሲነየ ክነብር ምሳኻ። ፍታወዩ ክነብር ምሳኻ። ፍታወዩ ክነብር ምሳኻ። ፍታወዩ ክነብር ምሳኻ። ሃሌሉያ። ብበደለይ ተዋሪድካ ኣብ ክንዳይ ኩሉ ሕሊፍካ፣ በዚኣ የብቅዕን ብፍቕርኻ፣ ንዘላለም ክነብር ምሳኻ በተኻ። በዚኣ የብቅዕን ብፍቕርኻ፣ ንዘላለም ክነብር ምሳኻ በተኻ። በደለይ ተዋሪድካ ኣብ ክንዳይ ኩሉ ሕሊፍካ። በዚኣ የብቅዐን ፍቕርኻ ንዘላለም ክነብር ምሳኻ በተኻ። በዚኣ የብቅዐን ፍቕርኻ ንዘላለም ክነብር ምሳኻ በተኻ። ፍታወይ ፍታወዩ ክነብር ምሳኻ፣ ፍታወዩ ክነብር ምሳኻ፣ ፍታወዩ ክነብር ምሳኻ፣ ወሲነየ ክነብር ምሳኻ፣ ወሲነየ ክነብር ምሳኻ፣ ወሲነየ ክነብር። ኢየሱስ፣ ኢየሱስ፣ ህይወተይ ኢኻ ኢየሱስ። ኢየሱስ፣ ኢየሱስ፣ ሰላመይ፣ ሰላመይ ኢኻ ኢየሱስ። ኢየሱስ፣ ኢየሱስ፣ ዕረፍተይ፣ ዕረፍተይ ኢኻ ኢየሱስ። ኢየሱስ፣ ኢየሱስ፣ ህይወተይ፣ ህይወተይ ኢኻ ኢየሱስ። ኢየሱስ፣ ኢየሱስ፣ ሰላመይ፣ ሰላመይ ኢኻ ኢየሱስ። ሃሌሉያ። ኢየሱስ ስምካ ይባረክ። ሃሌሉያ። ወሊድካኒ ኢኻ ብሞትካ፣ ፍረ ጻዕርኻ እንዴ ናይ ደምካ። ወሊድካኒ ኢኻ ብሞትካ፣ ፍረ ጻዕርኻ እንዴ ናይ ደምካ። ስለዚ ወዓልካ ኣብ መስቀል ቀራንዮ፣ ነስንካ ነፍሰይ፣ ነስንካ ዘዕብዮ። ስለዚ ወዓልካ ኣብ መስቀል ቀራንዮ፣ ነስንካ ነፍሰይ፣ ነስንካ ዘዕብዮ። ፍቕሪ እንዲኻ፣ ፍቕሪ እንዲኻ፣ ፍቕሪ እንዲኻ፣ የሱስ ብባሪኻ። ፍቕሪ እንዲኻ፣ ፍቕሪ እንዲኻ፣ ፍቕሪ እንዲኻ፣ የሱስ ብባሪኻ። ጾረይ ወሲድካዮ ትመስቀል፣ ንዓይ ዘጎበጠ ብዙሕ ዘመን። ጾረይ ወሲድካዮ ትመስቀል፣ ንዓይ ዘጎበጠ ብዙሕ ዘመን። ምዉት ዓራ ኾይነ ኢየሱስ ኣለኻ፣ ህይወት ዝተረፉ ረኺበ ብስምካ። ምዉት ዓራ ኾይነ ኢየሱስ ኣለኻ፣ ህይወት ዝተረፉ ረኺበ ብስምካ። ፍቕሪ እንዲኻ፣ ፍቕሪ እንዲኻ፣ ፍቕሪ እንዲኻ፣ የሱስ ብባህሪኻ። ፍቕሪ እንዲኻ፣ ፍቕሪ እንዲኻ፣ ፍቕሪ እንዲኻ፣ የሱስ ብባህሪኻ። ወሊድካኒ፣ ወሊድካኒ ኢኻ ብሞትካ፣ ፍረ ጻዕርኻ እንዴ ናይ ደምካ። ወሊድካኒ ኢኻ ብሞትካ። ፍረ ጻዕርኻ ናይ ደንካ ስለቲ ወዓልካ ኣብ መስቀል ቀራንዮ ንስንዳታ ነፍሰይ ንስምካ ዘዕብዮ። ስለቲ ወዓልካ ኣብ መስቀል ቀራንዮ ንስንዳታ ነፍሰይ ንስምካ ዘዕብዮ። ፍቕሪ እንዲኻ፣ ፍቕሪ እንዲኻ፣ ፍቕሪ እንዲኻ፣ የሱስ ብባህሪኻ። ፍቕሪ እንዲኻ፣ ፍቕሪ እንዲኻ፣ ፍቕሪ እንዲኻ፣ የሱስ ብባህሪኻ። ሰሪሕካዮ ስርሐይ ተፈጸመ ኢልካ፣ ተፈጸመ። ሓደ ከይጎደለ ተፈጸመ ኢልካ፣ ተፈጸመ። ሰሪሕካዮ ስርሐይ ተፈጸመ ኢልካ፣ ተፈጸመ። ሓደ ከይጎደለ ተፈጸመ ኢልካ፣ ተፈጸመ። ናይ ዘላለም፣ ናይ ዘላለም ህይወት ዝሃበኒ፣ ሓጢኣተይ ዘርሓቐ ገንሸል ኣምላኽ የሱስ ኣለኒ። ናይ ዘላለም ህይወት ዝሃበኒ፣ ሓጢኣተይ ዘርሓቐ ገንሸል ኣምላኽ የሱስ ኣለኒ። ሰሪሕካዮ ስርሐይ ተፈጸመ ኢልካ፣ ተፈጸመ። ሓደ ከይጎደለ ተፈጸመ ኢልካ፣ ተፈጸመ። ሰሪሕካዮ፣ ሰሪሕካዮ ስርሐይ ተፈጸመ ኢልካ፣ ተፈጸመ። ሓደ ከይጎደለ ተፈጸመ ኢልካ፣ ተፈጸመ። ናይ ዘለዓለም፣ ናይ ዘለዓለም ህይወት ሓጢኣተይ ዘርሓቐ ገንሸል ኣምላኽ የሱስ ኣሎኒ። ናይ ዘለዓለም ህይወት ዝሃበኒ፣ ሓጢኣተይ ዘርሓቐ ገንሸል ኣምላኽ የሱስ ኣሎኒ። ሃሌሉያ። ተፈጸመ ኢልካ፣ ተፈጸመ። ሓደ ከይጎደለ ተፈጸመ ኢልካ፣ ተፈጸመ። ሰሪሕካዮ ስርሐይ ተፈጸመ ኢልካ፣ ተፈጸመ። ሓደ ከይጎደለ። ይባረክ እግዚኣብሔር። ስምካ ይኽበር እግዚኣብሔር። ሃሌሉያ። ሃሌሉያ። ተመስገን የሱስ። ተባረክ እግዚኣብሔር ኣምላኽ። ስለ ኩሉ ሰናያትካ ተመስገን እግዚኣብሔር። ብተኣምር ተንብረና እግዚኣብሔር። ሃሌሉያ። ደጊምና ክነምልኾ ኢና። ሃሌሉያ። ባህ እናበለና። ሃሌሉያ። ምስጋናና መስዋዕትና መሊስና ክነንድዶ ኢና። ሃሌሉያ። ኢየሱስ። ምስጋና ንኣምላኽ ዘምሩ፣ ዘምሩ። ምስጋና ንንጉስ ዘምሩ፣ ዘምሩ። ኣምላኽና ዓብዩ፣ ምስጋና ናትዩ። መዝሙር ምስጋና ንስሙ ዘምሩ፣ ስሙ ዘምሩ። ምስጋና፣ ምስጋና ንኣምላኽ ዘምሩ፣ ዘምሩ። ምስጋና ንንጉስ ዘምሩ፣ ዘምሩ። ኣምላኽና ዓብዩ፣ ምስጋና ናትዩ። መዝሙር ምስጋና ንስሙ ዘምሩ፣ ስሙ ዘምሩ። ምስጋና፣ ምስጋና ንኣምላኽ ዘምሩ፣ ዘምሩ። ምስጋና ንንጉስ ዘምሩ፣ ዘምሩ። ኣምላኽና ዓብዩ፣ ምስጋና ናትዩ። መዝሙር ምስጋና ንስሙ ዘምሩ፣ ስሙ ዘምሩ። ምስጋና፣ ምስጋና ንኣምላኽ ዘምሩ፣ ዘምሩ። ምስጋና ንንጉስ ዘምሩ፣ ዘምሩ። ኣምላኽና ዓብዩ፣ ምስጋና ናትዩ። መስዋዕቲ፣ ካብ ንጹህ ልቢ ዘይብሉ ሕፍቲ፣ ጣውላ ኮይኑ ነቕርበልካ፣ ይዕረግ ናባኻ ባህ የብልካ። ጣውላ ኮይኑ ነቕርበልካ፣ ይዕረግ ናባኻ ባህ የብልካ። ብዘይ ምቁራጽ ይሰዋእ እቲ መስዋዕቲ፣ ካብ ንጹህ ልቢ ዘይብሉ ሕፍቲ፣ ጣውላ ኮይኑ ነቕርበልካ፣ ይዕረግ ናባኻ ባህ የብልካ። ጣውላ ኮይኑ ነቕርበልካ፣ ይዕረግ ናባኻ ባህ የብልካ። ይግብኦ እዩ ምስጋና፣ ይግብኦ እዩ፣ ይግብኦ እዩ መስዋዕቲ፣ ነዚ ጎይታ ክብሪ ይግብኦ እዩ። ምስጋና ይግብኦ እዩ፣ ይግብኦ እዩ መስዋዕቲ፣ ነዚ ጎይታ ክብሪ፣ ነዚ ጎይታ ክብሪ፣ ነዚ ጎይታ ክብሪ፣ ይግብኦ ክብሪ፣ ይግብኦ ክብሪ፣ ነዚ ጎይታ ክብሪ፣ ነዚ ጎይታ ክብሪ፣ ይግብኦ ክብሪ፣ ይግብኦ ክብሪ። ኣታ ኩሉ ትኽእል ዓቢ ኣምላኽ፣ ኣታ ኩሉ ትኽእል ኤልሻዳይ ጎይታ፣ ኣታ ኩሉ ትኽእል ዓቢ ኣምላኽ፣ ኣታ ኩሉ ትኽእል ኤልሻዳይ ጎይታ፣ ኣታ ኩሉ ትኽእል ዓቢ ኣምላኽ፣ ኣታ ኩሉ ትኽእል ኤልሻዳይ ጎይታ፣ ኣታ ኩሉ ትኽእል፣ ኩሉ ትኽእል፣ ኩሉ፣ ኩሉ ትኽእል። መን ይመስለካ? መን ይወዳደረካ? መን ይመስለካ? መን ይወዳደረካ? መን ይመስለካ? መን ይወዳደረካ? መን ይመስለካ? መን ይወዳደረካ? ኣታ ኩሉ ትኽእል፣ ኩሉ ትኽእል፣ ኩሉ፣ ኩሉ ትኽእል። መን ይመስለካ? መን ይወዳደረካ? መን ይመስለካ? መን ይወዳደረካ? መን ይመስለካ? መን ይወዳደረካ? መን ይመስለካ? መን ይወዳደረካ? ሃሌሉያ፣ ሃሌሉያ። ኣታ ኩሉ ትኽእል ዓቢ ኣምላኽ፣ ኣታ ኩሉ ትኽእል ኤልሻዳይ ጎይታ፣ ኣታ ኩሉ ትኽእል ዓቢ ኣምላኽ፣ ኣታ ኩሉ ትኽእል ኤልሻዳይ ጎይታ፣ ኣታ ኩሉ ትኽእል ዓቢ ኣምላኽ፣ ኣታ ኩሉ ትኽእል ኤልሻዳይ ጎይታ። ሃሌሉያ፣ የሱስ ዓቢ ኣምላኽ፣ ክብሪ ንህበካ ኣለና እግዚኣብሔር፣ በይንኻ ዓቢ ኢኻ እግዚኣብሔር። ሃሌሉያ፣ ሃሌሉያ፣ ስምካ ይባረኽ። ኣንታ ኩሉ ትኽእል፣ ኩሉ ትኽእል፣ ኩሉ፣ ኩሉ ትኽእል። መን ይመስለካ? መን ይወዳደረካ? ይመስገን። ከመይ ቀኒኹም? ከመይ ቀኒኹም? ክብሪ ንኣምላኽና ይኹን። ኢየሱስ ክርስቶስ ጎይታ እዩ። ኣብ ሓደ ቦታ ሓንቲ ጥቕሲ ከንብብ እየ፣ ኣብ ቆሎሴ ምዕራፍ 1 ቁጽሪ 9 እሞ ብኡ ጌርና ሎም መዓልቲ ኣብዚ ሒዝናዮ ዘለና ናይ 21 መዓልታት ናይ ጾምን ጸሎትን ሻድሻይ መዓልቲ ጸሎትና ካብዛ ጥቕሲ እዚኣ እሞ ብኡ ክንጽሊ ኢና። ብስም ጎይታ የሱስ ከንብቦ እየ። ቁጽሪ 9 ከምዚ ይብል፣ ስለዚ ንሕና ኸኣ ካብታ ዝሰማዕናላ መዓልቲ ጀሚርና በቲ ፍልጠት ፍቓዱ ብኹሉ መንፈሳዊ ጥበብን ኣእምሮን ክመልኣኩም ምእንታኹም ጸሎትን ልማኖን ኣየብኮርናን ይብል። ሎም መዓልቲ ብፍቓድ እግዚኣብሔር ክንምላእ ምስጢር ፍቓዱ ክንፈልጥ ኢና ንጽሊ ዘሎና እሞ እስኪ ኩላትና፣ ብዙሕ ኮፍ ክትብሉ ኢኹም፣ ብፍቕሪ ኣምላኽ ሓተኩም፣ ሓንሳእ ክንትንስእ እሞ እግዚኣብሔር ይባረኽ። እዚ ጸሎት እዚ ክንጽሊ እግዚኣብሔር ይባረኽ። እስኪ ኣእዳውና ዘርጊሕና ሎሚ ንጸሊ፣ እግዚኣብሔር ይባረኽ። ፍቓድካ ከምቲ ኣብ ሰማይ ኣብ ምድሪ ድማ ትኹን። ሎሚ ኣብ ህይወተይ ትኹን፣ ኣብ ቤተይ ትኹን እናበልና ንጸሊ፣ እግዚኣብሔር ይባረኽ። ሃሌሉያ። ብፍቓድካ ምልኣኒ። ሃሌሉያ። ምግባር ፍቓድካ መሃረኒ። በኢየሱስ ክርስቶስ ስም። ሃሌሉያ። ኣብ ዘመነይ ኩሉ ንፍቓድካ ኣገልጊለ ክሓልፍ መታን ብሽም ኢየሱስ ክርስቶስ እጽሊ ኣለኹ ንበል እስኪ። ኩላትና ንጸሊ ሓንሳእ፣ እግዚኣብሔር ይባረኽ። For a minute እግዚኣብሔር ይመስገን። አንደበትና ይከፈት እሞ ኩሉ ሰብ ይጸሊ፣ እግዚኣብሔር ይባረኽ። ምንም ዝረአ ነገር የለን፣ እግዚኣብሔር ይባረኽ። ሕጂ ግና ምስ ጎይታና ንዘራረብ፣ ንገጣጠም ምስኡ ብሽም ኢየሱስ ክርስቶስ። ሃሌሉያ፣ ሃሌሉያ። ኣብ ፍቓድካ ክጥቕለል፣ ኣብ ፍቓድካ ክስወር፣ ፍቓድካ እናነበርኩ፣ ንፍቓድካ በቃ እናነበርኩ፣ እናተኸተልኩ በኢየሱስ ስም ዘመነይ ንፍቓድካ ብምግልጋል ይወዳእ በልዎ፣ እግዚኣብሔር ይባረኽ። ኦ፣ ከምቲ ናይ ሰማይ ፍቓድካ ከምኡ ክነብር፣ ከምኡ ክመላለስ፣ መዓልታዊ ከምኡ ክኸይድ በኢየሱስ ክርስቶስ ስም እጽሊ ኣለኹ ንበል፣ እግዚኣብሔር ይባረኽ። ሃሌሉያ፣ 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 ሃሌሉያ። ኣሜን። እግዚኣብሔር ይመስገን። ወሲኽና ድማ እስኪ ከምቲ ኩሉ ግዜ ሰንበት ንገብሮ ስለ ምድርና፣ ስለ ህዝብና ንጸሊ፣ እግዚኣብሔር ይባረኽ። ሃሌሉያ፣ ሃሌሉያ፣ ሃሌሉያ። እግዚኣብሔር ንምድርና ብምህረቱ ክበጽሓ፣ እግዚኣብሔር ዘመን ከምጽኣልና፣ እግዚኣብሔር ብምህረት ክጥምታ ነታ ምድሪ በኢየሱስ ክርስቶስ ስም ንጸሊ ኩላትና፣ እግዚኣብሔር ይባረኽ። ሃሌሉያ፣ ሃሌሉያ፣ ሃሌሉያ። ኦ ጎይታ፣ ገጽካ ምለሰና። እግዚኣብሔር ብምህረትካ ዘክረና። ጎይታ፣ ሞት፣ ስደት በኢየሱስ ክርስቶስ ስም ከርተት ኩሉ የብቅዕ እግዚኣብሔር ኣምላኽ። ብስም ኢየሱስ ክርስቶስ ንምድርና ግና ብወንጌል ክትበጽሓ ክትዝክራ ንስኻ ንጸሊ። ሃሌሉያ። ቅዱስ እግዚኣብሔር ኣምላኽናን ኣቦናን ብጎይታ በኢየሱስ ስም ደጊምና ነመስግነካ ኣሎና። ኣብ ቅድሜኻ ክንከውን ንስኻ ስለ ዝረዳእኻና ተመስገን። ጎይታ፣ ደጊምና ንጸሊ፣ ብፍቓድካ በኢየሱስ ስም ንህይወትና ምልኣያ። ምስጢር ፍቓድካ እግዚኣብሔር ኣምላኸይ በኢየሱስ ክርስቶስ ስም ንነፍሲ ወከፍና ክተብርሃልና፣ ንፍቓድካ ድማ ክንነብር እግዚኣብሔር ኣምላኸይ ንስኻ ባዕልኻ ክትድግፈና ብጸጋኻ ንልምነካ ኣሎና። ወኣምላኽ፣ ስለ ህዝብና ስለ ምድርና ድማ ንጽሊ ኣሎና። ብጎይታ በኢየሱስ ክርስቶስ ስም እስኻ ብምህረት እግዚኣብሔር ኣቦይ ነታ ምድሪ ክትዝክራ፣ ናይ ህዝብና ከርተት፣ ሞት፣ ስደት እግዚኣብሔር ኣቦይ ከብቅዕ መታን ብስም ኢየሱስ ክርስቶስ ብኣኻ እግዚኣብሔር ኣምላኸይ ክንብጻሕ በኢየሱስ ክርስቶስ ስም እግዚኣብሔር ኣምላኽና ንልምነካ ኣሎና። ኣብ ፈቐዶ እግዚኣብሔር ኣቦይ ዝተሰደደ፣ ኣብ ኩሉ ኩርናዓት ዓለም ዝተዘርግሐ ኩሉ ህዝብና ምድሓን ካባኻ ክኾነሉ ብወንጌል ክትበጽሖ በኢየሱስ ክርስቶስ ስም ንጸሊ ኣሎና። ጎይታ፣ ነገርና ኩሉ እግዚኣብሔር ንስኻ ክትውድኦ፣ ካባኻ ድኾነ ድማ እግዚኣብሔር ኣምላኸይ ምብጻሕ፣ ካባኻ ድኾነ ዘመን በኢየሱስ ክርስቶስ ስም ክመጸልና ደጊምና ንልምነካ ኣሎና። ወኣምላኽ፣ ንኹሎም ጎረባብቲ ሃገራትና በኢየሱስ ክርስቶስ ስም ክትባርኾም ድማ ንጸሊ። ንኢትዮጵያ እግዚኣብሔር ክትባርኻ፣ ሰላም ክትህባ፣ ካብ ኩሉ እግዚኣብሔር ውግእ፣ ወረ ውግእ ኩሉ ከተዕርፋ በኢየሱስ ክርስቶስ ስም ንጸሊ ኣሎና። ጎይታ ንሱዳን እውን ንልምን እግዚኣብሔር ኣቦይ፣ በኢየሱስ ክርስቶስ ስም ሰላም ክትህባ ነታ ምድሪ ንጸሊ ኣሎና። ጎይታ በኢየሱስ ክርስቶስ ስም እስኻ ኢንተርቪን ክትገብር፣ ጣልቃ ክትኣቱ፣ ንስኻ እግዚኣብሔር ኣምላኸይ በኢየሱስ ክርስቶስ ስም ካባኻ ዝኾነ ሰላም ነታ ምድሪ እቲኣ ኮነላ መታን በኢየሱስ ስም ደጊምና ንልምነካ ኣሎና። እግዚኣብሔር ኣምላኽና ስለዛ ንነብረልና ምድሪ፣ ምድሪ ካናዳ እውን ነመስግነካ ኣሎና። ብሰላም ተማዕቂብና ኣሪፍና እግዚኣብሔር ኣቦይ ንነብረሉ ምድሪ ስለ ዝሃብካና ተመስገን። በኢየሱስ ክርስቶስ ስም ሕጂ እውን ነዛ ምድሪ እዚኣ ናባረካ ክትባርኻ ንጸሊ ኣሎና። ጎይታ በኢየሱስ ክርስቶስ ስም ናይ ኣቦታቶም እግዚኣብሔር ኣቦይ ዘርኢ ናይ ወንጌል ከም እንደገና እግዚኣብሔር ኣምላኸይ በኢየሱስ ክርስቶስ ስም ክተተንስኦ ክተለምልሞ እግዚኣብሔር ኣምላኸይ እዛ ምድሪ እዚኣ ብወንጌል በኢየሱስ ክርስቶስ ስም ብናይ ክርስቶስ ኢየሱስ ወንጌል እዛ ምድሪ እዚኣ ክትሽፈን ከም እንደገና በኢየሱስ ስም ንጸሊ ኣሎና። እግዚኣብሔር ኣምላኸይ ንመራሕታ ኩሎም ክትባርኽ፣ ምስትውዓል ክትቦም፣ ጥበብ ክትቦም በኢየሱስ ስም ንጸሊ ኣሎና። ኩሉ ክብሪ፣ ኩሉ ምስጋና ተጠቕሊሉ ንኣኻ ይኹን። ሕጂ እውን ኣብ ማእኸልና ህላውነትካ እናወሰኸ በኢየሱስ ክርስቶስ ስም ይኺድ። ኣሜን። ጎይታ ይባርኩም። ኮፍ በሉ። እግዚኣብሔር ይመስገን። እግዚኣብሔር ይመስገን። እንቋዕ ብደሓን ብሰላም ናብ ቤት እግዚኣብሔር መጻኹም። እግዚኣብሔር ዝተመስገነ ይኹን። ተስኡ ኮፍ በሉ ከየብዛሕልኩም መታን ደሓን ነቲ ኣብ ጎንኹም ዘሎ ንየማን ንጸጋም ኮፍ ኢልኩም ከለኹም፣ ሰላም ንኣኻ ይኹን በሉለይ። እግዚኣብሔር ይባረኽ። ናይ እግዚኣብሔር ሰላም ንኣኻ ይኹን። ኣሜን። እግዚኣብሔር ይባረኽ። ሕራይ እግዚኣብሔር ይመስገን። ሎሚ ንመጀመርያ ግዜ ናብ ጵኔል ቤተ ክርስቲያን ዝመጸ ጋሻ እንተሎና ሰላም ናይ ምባል ልማድ ኣለና እሞ ሎሚ ንመጀመርያ ግዜ ናብ ማእኸልና ዝመጸ ዝተጸንበረና ሓዊ ወይ ሓፍቲ እንቋዕ ደሓን መጻኹም ክንብለኩም ንፈቱ። ሕራይ ካብ ዘለኻዮ ሓፍ በል እሞ እግዚኣብሔር ይባረኽ። ሽምካን ካበይ ከም ዝመጻኻን ንገረና። ሳምሶን ምሕረታብ እንቋዕ ደሓን መጻኻ ካብ ኣዲስ ኣበባ። እግዚኣብሔር ይመስገን። ሓዉ ንፋንኤል እዩ። ምንም ምፍላጥ ኣየድልዮን እዩ። እንቋዕ ተሲእኻ ነገርካና ተዘይኮይኑ ዳሕራይሲ ኣይዳ ፋንኤል ሎም መዓልቲ ስቕ ኢሉና ገለ ዝብል ሰብሲ ኣይምተሰኣነን። እንቋዕ ደሓን መጻኻ ሳሚ፣ እግዚኣብሔር ይባረኽ። ካልኦት ኣለኹም ዶ? ሕራይ፣ ሕራይ። እግዚኣብሔር ይባርክ። እንቋዕ ደሓን መጻኺ ኣርሴማ ካብ ቶሮንቶ እያ መጽያ። እግዚኣብሔር ይመስገን። እታ ጨብጨባኹም ግን ማለት ጨብረቕረቕ ኣቢልኩም። Thank you። እግዚኣብሔር ይባረኽ። እንቋዕ ደሓን መጻኹም። እግዚኣብሔር ይመስገን። ካልኦት ኣለኹም ዲኹም? ከይነጥር። ሕራይ፣ እንተዘየለ ንኹላትኩም እግዚኣብሔር ይባረኽ። ነዞም ኣሕዋትና ድማ እግዚኣብሔር ይመስገን። እንቋዕ ብደሓን መጻኹም። እዚ ቤት ኣቦኹም እዩ፣ ቤትኩም እዩ። እግዚኣብሔር ኣምላኽ ዝተመስገነ ይኹን። ሰሙናዊ መደባት ከምቲ ልሙድ ኣየላለየኩምን እየ፣ ምኽንያቱ ኣብዘን ሰለስተ ሰሙናት ዘሎ መደብሲ ካልእ ስለ ዝኾነ ማለት እዩ። ኦልረዲ ኣቲና ሓንቲ ሰሙን ዝኣክል እዚ ኬድና ኣለና። ንሰለስተ ሰሙን ዝቕጽል ናይ 21 መዓልታት ጾምን ጸሎትን ኢና ሒዝና ዘለና። እዛ ሻድሸይቲ መዓልቲ እያ። እቲ መደብ ዝኸይድ ዘሎ ካብ ንጎ ሰዓት 5:30 ክሳብ ሰዓት 6:30 ንሓንቲ ሰዓት ዝኣክል ኣብ ዙም ንጽሊ ኣለና ኣቲና። እግዚኣብሔር ይባረኽ። ናይ ምሸት ድማ ካብ ሰዓት 6 ክሳብ ሰዓት 8 ብኣካል ኣብዚ ቦታ እዚ ንጽሊ ኣለና። ካብ ሶኒ ክሳብ ዓርቢ። ቀዳም ብህብረት ንጽልየሉ ግዜ እዩ፣ ኣብቲ ሰሙናዊ መደብና ማለት እዩ። ካብ ሰዓት 5 ክሳብ ሰዓት 8 ናይ ትምህርቲ ናይ ቃል ኣምላክ ግዜ እውን ኣለዎ። ስለዚ ክሳብ ሕጂ ዘይጀመርኩም ሰባት፣ ዘይኣተኹም ሰባት፣ ዘይትጽልዩ ሰባት ኢንከሬጅ የድገብረኩም። ኣብዚ ጸሎት እዚ ይምልከተኩም እሞ ንህበር። እግዚኣብሔር ይመስገን። ኩሉ ክርስቲያን ስልጣን ኣለዎ። ኩሉ ፖሊስ ስልጣን ኣለዎ ምሽ? ሕጂ መጽሓፍ ቅዱስ ክዛረብ ከሎስ ሓደ ን1000 ክልተ ግን ሕጂ እዚ ናይ ሲነርጂ ውፅኢት እዩ። ትፈልጡ ኢኹም። ሓደ ን1000 ተኮይኑ ብኖርማል ማቴማቲክስ ክልተ ድማ ን2000 ክኸውን ዝግብኦ። ግን ክጣመር ከሎ ሰብሲ ዝፈጥሮ ናይቲ ጥምረት ውፅኢት ግን 8000 ካልእ ኣሎ ማለት እዩ። ኩላትና ስልጣን ኣለና ብስም ኢየሱስ ኢልና ክንኣስር፣ ክንገዝእ፣ ኣብ ኣምላክ ክንቀርብ፣ ክንጽሊ። ድማ ግን እቲ ሲነርጂ ግን ዝፈጥሮ ድማ ነገር ኣሎ። ብሲምፕል ነገር ከረድኣኩም፣ ኩሉ ፖሊስ ኣብዚ ዓዲ ዝኾነ ወንጀለኛ ዝኾነ ነገር ተረኺቡስ ክኣስር መሰል ኣለዎ። ነገር ግን እቲ ኩነታት ይሪኦ እሞ በይኑ ክገብሮ ኣስጋኢ ኮይኑ ተራእይዎ እንድሕር ኮይኑ፣ ሪስክ ኣለዎ እንተኮይኑ ሲ እንታይ ይገብር መስለኩም? ባክኣፕ ይሓትት፣ ሪኢንፎርስመንት ይሓትት። ካልኦት ድማ ከምኡ ፖላይስ መፂኦም ስለቲ ነገር ይቆፃፀርዎ። ስለዚ እዛ ሽዱሽተ መዓልቲ ኸይድና ኣለና። ሎም መዓልቲ እንታይ ይመስለኩም ክብለኩም? ባክኣፕ። ነቶም ክሳብ ሕጂ ዘይመጻእኹም ዘይኣተኹም ሰባት ሲ፣ እዚ መንፈሳዊ ውግእ እዩ ኣሕዋተይ። ጾምን ጸሎትን ኢልና ክነብል ከለና ሲ ንተናኽፎ ንኣትዎ ነገር ኣሎና። ስለዚ እቲ ሽዱሽተ መዓልቲ ምስ ረኣናዮ ሲ ናትኩም ባክኣፕ ደሊና። እቶም ዘይትመፁ ሰባት ኣብ ጥቓኹም ዘሎ ሰብ ርኢ ኣብልዎ እሞ ድመፅእ ተኮይኑ ደሃን፣ ደይመፅእ ተኮይኑ ግን ባክኣፕ ንደሊ ኣለና እሞ ንኣዳ ኣበልዎ። እግዚኣብሔር ይባረኽ። ኢየሱስ ጎይታ እዩ። እቲ ክንወርሶ ክንሕዞ ንደሊ ሲ ብዙሕ ኮይኑ ምስ ረኣናዮ ንፅዋኣኩም ኣለና። እግዚኣብሔር ይመስገን። ኣምላኽ ይባረኽ። ብዙሕ ሰብ እንዳኣተዋ ኣብ ዙም ይፅሊ ኣሎ። ትማሊ ልዕሊ 100 ሰብ ኣብዚ ቦታ እዚ ተኣኪቡ ይፅሊ ነይሩ። እግዚኣብሔር ይባረኽ። ክብሪ ንኣምላኽና ይኹን። ግን ኩላትና እውን ይምልከተና እሞ ኣቲና ክንፅሊ ኢንከሬጅ ይገብረኩም በዘን መዓልታት። እግዚኣብሔር ይመስገን። እዘን ናይ 21 መዓልታት ጾም ጸሎት ምስ ተወድኣ፣ እዚኣ እውን እግረ መንገደይ ክብረኩም። ኣብ 19 ፌብርዋሪ 19 ናይ ፅባሕ ሶኒ፣ ኖ፣ ኖ፣ ናይ ፅባሕ ሶኒስ ክልተ ሰሙን እያ ትውዳእ። ፋሚሊ ደይ እዩ። መብዛሕትና ዕረፍቲ ኢና ንኸውን። በታ መዓልቲ እቲኣ ሓቢርና ኣብዚ ቦታ እዚ ኢና ንዛዘሞ። ስለዚ ንኡ እውን ፕላን ክትገብሩ ኢንከሬጅ ገብረኩም። ገለ ትልውጥዎ ነገር እንተለኩም ለዊጥኩም ሲ ኣብዚ ብሓደ ኮይንና ንእግዚኣብሔር እንዳምለኽና እንዳመስገንና ንውዳእሉ ግዜ ዝኸውን። ካብኡ ቀፂሉ ዘሎ ድማ ግዜ እታ ዊኬንድ፣ እታ ናይ መወዳእታ 24 ዘላ ድማ ዊኬንድ፣ ከምቲ ዓመት ዓመት ንገብሮ ናይ ጵንኤል ቤተ ክርስቲያን ኣኒቨርሰሪና ንብለሉ ኮንፈረንስ ክህልወና እዩ። ኣብዚ ግዜ እዚ ፓስተር ጎይትኦም ካብ ዲሲ መፂኡ ከገልግለና እዩ። ስለዚ ንኡ እውን እናተዳለና እናጸለና ንጽናሕ። እግዚኣብሔር ዝተመስገነ ይኹን። ሕጂ ድማ ንጎይታ ክንህቦ ኢልና ዘዳለናዮ መባእና እሽርና፣ ንሱ ከምቲ ጳውሎስ ዝበሎ ንኣምላኽ ባህ ዘብል ጥዑም ጨናና እዩ እሞ፣ እዚ እውን መስዋዕትና እዩ፣ ኣምልኾና እዩ እሞ፣ እስኪ ግዜ ክበኩም እየ፣ ኩልኻትኩም ኣውፅኡ። ፖስታታት ትደልዩ እንተኮይንኩም ክትቀበልዎም ትኽእሉ ኢኹም። እግዚኣብሔር ይመስገን። ብድሕሪት እውን ዳሕራይ ክትቡ ትደልዩ ብዴቢት ወይ ብክሬዲት ማለት እዩ፣ በቲ ድሕሪት ማሽን ኣለኩም። እግዚኣብሔር ይመስገን። ርእስና ኣድንን ኣቢልና እምበኣር ኩላትና ሕጂ ክንጽሊ ኢና። እግዚኣብሔር ይባረኽ። ሓውና ግርማይ ናብዚ ክጽውዖ እየ፣ ንሱ ክጽልየልና እዩ። ቅዱስ እግዚኣብሔር ኣምላኽና፣ ብወድኻ ብኢየሱስ ክርስቶስ ስም ነመስግነካ ኣለና። ስለቲ ዓቢ ስምካ ክብሪ ንህበካ ኣለና። መልክዕና ክትርኢ ደስ ዝብለካ ኣምላኽ፣ ድምፅና ክትሰምዕ ግዲ ዝብለካ ኣምላኽ፣ ክብሪ ንዓኻ ይኹን። ኣብቲ ቃቁራ ከውሒ፣ ኣብቲ ጸድፊ መሕብኢ ዘለኺ ርግበይ፣ ድምፅኺ ጥዑም እዩ፣ ድምፅኺ ኣስምዕኒ። መልክዕኪ ጽቡቕ እዩ፣ መልክዕኺ ኣርእኒ ዝበልካ ኣምላኽ፣ ሕጂ ኸ እንዶ እግዚኣብሔር ኣምላኽ ከምቲ ብመዝሙር ነድምጾ፣ ብምህለላ ነድምጾ፣ ሕጂ ኸ ብምሃብ ነድምጽ ኣለና። ንስኻ ኸ ክትበረኸና እሙን ኢኻ እሞ፣ ስለዚ እውን ነመስግነካ ኣለና። ክብሪ ኩሉ ነቲ ዓቢ ስምካ ይኹን። ኣሜን። ክብሪ ንኣምላኽ ይኹን። ኢየሱስ ጎይታ እዩ። እግዚኣብሔር ድማ ብምሕረቱ ሎማዓንቲ እውን ኣብ ድኳ እግሩ ስለ ዝኣኻኸበና ቃሉ ክንሰምዕ ስለ ምሕረቱ እግዚኣብሔር ክብሪ ይኹኖ። ኩላትና ካብ ዘለናዮ ንኽብሪ ቃል እግዚኣብሔር ከነንብብ ክንትስእ ኢና እሞ ኣብ ቀዳማይ መልእኽቲ ጳውሎስ ናብ ጢሞቴዎስ ምዕራፍ 1፣ ሶሪ፣ ምዕራፍ 4 ካብ ጥቕሲ 6 ዘሎ ከነንብብ ኢና። እግዚኣብሔር ይመስገን። ኩላትና ረኺብናያ ተደኣ ኮይና ብሕብረት ከነንብብ ኢና። ነቶም ኣሕዋት እዚ እንተ ኣርኣኻዮም፣ ቃል እምነትን እቲ ተኣሚንካ ዝሰዓብካዮ ጽቡቕ ምህሮ እተመገበ ሕያዋይ ኣገልጋሊ የሱስ ክርስቶስ ክትከውን ኢኻ። ግናኸ ንነገር ቅለትን ዕላል ኣንስትን ካባኻ ኣርሕቆ። ንርእስኻ ግና ኣምልኾ ኣልምዳ። እቲ ስጋዊ ምልማድ ንቁሩብ ነገር እዩ ዝጠቅም፣ ኣምልኾ ግና ንኹሉ ይጠቅም። ነዛ ሕጂ ዘላ ህይወት እዚኣን ነታ እትመጽእ ኸኣ ተስፋ ኣለዎ። እዚ ቃል እዚ እሙን እዩ፣ ምቕባሉ እውን ብኹሉ ግቡእ እዩ። በቲ ንኹሉ ሰብ ምናዳ ንኣመንቲ ዘድሕን ህያው ኣምላኽ ተስፋ ስለ ዝገበርና ኢና እንዓይን እንጽዕርን ዘለና። እዚ ኣዝዝን መሃርን ነቶም ኣመንቲ ብቓል፣ በካይዳ፣ ብፍቕሪ፣ ብንጽህና፣ ብእምነት ብንጽህና እውን ኣርኣያ ኩኖም እምበር ነታ ንእስነትካ ሓደ እኳ ኣይንዓቃ። ኣነ ክሳዕ ዝመጽእ ናብ ምንባብ፣ ምምዓድን ምምሃርን ኣቕልብ። ነቲ ብትንቢትን ብምንባር ኢድ ሽማግሌታትን እተዋህበካ ኣባኻ ዘሎ ውህበት ጸጋ ዕሽሽ ኣይትበሎ። እዚ ኣጸቢቕካ ሕሰብ፣ እናወሰኽካ ትኸይድ ከም ዘሎኻ ኣብ ኩሉ ምእንቲ ክግለጽ ነዚ ነገር እዚ ብምሉእ ርእስኻ ወፊ። ንርእስኻን ንትምህርትኻን ተጠንቀቕ። በዚ ነገር እዚ ጽናዕ። እዚ እንተገበርካስ ንርእስኻን ነቶም ዝሰምዑኻን ከተድሕን ኢኻ። ንጸሊ ኩላትና። ሃሌሉያ። ሎማዓንቲ እውን እግዚኣብሔር ንነፍሲ ወከፍና ዝኸውን ነገር ኣለዎ ጎይታ። ቃሉ ክዛረብ ከሎ ከምዚ ይብል፣ እግዚኣብሔር ሰናይ እዩ፣ ብፍላይ ከዓ ነታ ትጽበዮ ነፍሲ ሰናይ እዩ። ሃሌሉያ። ሰናይ እግዚኣብሔር ንነፍሲ ወከፍና ሓሳቡ መደቡ ሰናይ እዩ ጎይታ። ኩነታትና ይፈልጥ፣ ዘድልየና ይፈልጥ እዩ እሞ ብጽማኣት ንሕተቶ፣ ኣብ ልብና ድማ ከከም ዘድልየና ጥብጥብ ከብለና እዩ ንሱ ባዕሉ። ሃሌሉያ። ወእግዚአብሔር፣ ወእግዚአብሔር ሓሳባትካ ንኣይ ኩሉ ግዜ ሰናይ፣ ኩሉ ግዜ ሰናይ። ወእግዚአብሔር፣ ወእግዚአብሔር ሓሳባትካ ንኣይ ኩሉ ግዜ ሰናይ፣ ኩሉ ግዜ ሰናይ። ኣብ ድኻመይ ሰናይኻ፣ ኣብ ብርትዐ ሰናይኻ፣ የጣሚሕ ሰብ ሰናይኻ፣ ኣይለዋወጥ ባሪኻ። ወእግዚአብሔር፣ ወእግዚአብሔር ሓሳባትካ ንኣይ ኩሉ ግዜ ሰናይ፣ ኩሉ ግዜ ሰናይ። ወእግዚአብሔር፣ ወእግዚአብሔር ሓሳባትካ ንኣይ ኩሉ ግዜ ሰናይ፣ ኩሉ ግዜ ሰናይ። ኣብ ድኻመይ ሰናይኻ፣ ኣብ ብርትዐይ ሰናይኻ፣ የጣሚሕ ሰብ ሰናይኻ፣ ዘይለዋወጥ ባሪኻ፣ ዘይለዋወጥ ባሪኻ፣ ዘይለዋወጥ ባሪኻ፣ ዘይለዋወጥ ባሪኻ፣ ዘይለዋወጥ ባህሪኻ። ንሱ ባህሪኡ ኣይቅይርን እዩ። ንሱ ገጹ ኣይቅይርን እዩ። ንሱ ጠባዩ ኣይቅይርን እዩ። ንሱ ዘለካ ኩሉ ዓይነት ኩነታት ናይ ህይወት ኣይቅይሮን እዩ። ሃሌሉያ። ንሱ ኩሉ ግዜ ህያው እዩ። ሃሌሉያ። ንሱ ኩሉ ግዜ ሰናይ እዩ። ብትሓልፎ ሰናይ እዩ። ብትኾኖ ሰናይ እዩ። ኣብ ድኻምካ ሰናይ እዩ። ኣብ ብርታዕኻ ሰናይ እዩ። ክትስእ ሰናይ እዩ። እንተ ወዲቕካ እውን ሰናይ እዩ። ንሱ ከም ሰብ ገጹ ዝልውጥ ኣምላኽ ኣይኮነን። ወእግዚአብሔር፣ ወእግዚአብሔር ሓሳባትካ ንኣይ ኩሉ ግዜ ሰናይ፣ ኩሉ ግዜ። ወእግዚአብሔር፣ ወእግዚአብሔር፣ ወእግዚአብሔር ሓሳባትካ ንኣይ ኩሉ ግዜ ሰናይ፣ ኩሉ ግዜ ሰናይ። ኣብ ድኻመይ ሰናይኻ፣ ኣብ ብርትዐይ ሰናይኻ፣ ይጥዓም ሰብ ሰናይኻ፣ ዘይለዋወጥ ባህሪኻ። ኣሜን። ዘይለዋወጥ ባህሪኻ፣ ዘይለዋወጥ፣ ዘይለዋወጥ ባህሪኻ፣ ለዋወጥ፣ ዘይለዋወጥ ባህሪኻ፣ ዘይለዋወጥ ባህሪኻ። ወእግዚአብሔር፣ ወእግዚአብሔር ሓሳባትካ ንኣይ ኩሉ ግዜ ሰናይ፣ ኩሉ ግዜ። ወእግዚአብሔር፣ ወእግዚአብሔር ሓሳባትካ ንኣይ ኩሉ ግዜ ሰናይ፣ ኩሉ ግዜ። ኣብ ድኻመይ ሰናይኻ፣ ኣብ ብርታዐይ ሰናይኻ፣ ይጥዓም ይሕሰም ሰናይኻ፣ ዘይለዋወጥ። ሃሌሉያ። ዘይለዋወጥ ባህሪኻ፣ እስኪ ልብኹም በዛ ኣምላኽ እዚ ይጽናዕ። ዘይለዋወጥ ባህሪኻ፣ ዘይለዋወጥ ገጽካ፣ ዘይለዋወጥ ባህሪኻ፣ ዘይለዋወጥ ባህሪኻ። ኣብ ድኻመይ ሰናይኻ፣ ኣብ ብርትዐይ ሰናይኻ፣ ይጥዓም ይሕሰም ሰናይኻ፣ እስኪ ዘይለዋወጥ ይበልዎ። ዘይለዋወጥ ባህሪኻ። ኣሜን። ዘይለዋወጥ፣ ኣይለዋወጥን። ዘይለዋወጥ ባህሪኻ፣ ዘይለዋወጥ ባህሪኻ፣ ዘይለዋወጥ። ምኽሪ መኺሮም ምስ ደርበዩኒ፣ እስኪ እንታይ ይኹን ሕልሚ እዚ ሓላሚ? ሙማት ይተርፎን እዩ ጉድጓድ ተደርብዩ እናተባህለ ግና ክብሪ ተራእዩ። ከይተፈጸመ ምኽሩ ናይ መወ ዝወርሰ ኣለዎ ብዙሕ በረኸት። ከይተፈጸመ ወ፣ ከይተፈጸመ ምኽሩ ናይ መወ ዝወርሰ ኣለዎ። ምኽሪ ወስክ በልዎ፣ ምኽሪ መኺሮም ምስ ደርበዩኒ፣ እንታይ ይኹን ሕልሚ እዚ ሓላሚ? ሙማት ይተርፎን ጉድጓድ ተደርብዩ እናተባህለ ግና ክብሪ ተራእዮ። ከይተፈጸመ ወ፣ ከይተፈጸመ ሕልሙ ናይ መወ ዝወርሰ ኣለዎ። ከይተፈጸመ ወ ከይተፈጸመ ናይ መወ ዝወሰለዎ ዝበረኸ ኣሎኒ ምኽንያት ኣሎኒ ኣሜን ኣሎኒ ውሬት ኣሎኒ ኣሎኒ ምኽንያት ኣሎኒ ኣሎኒ ውሬት ኣሎኒ ዘሚሮም ኢለ ኣይዝምርን ልማድ ኣይኮንኩን ዘመስግን ኣነ ዘሚሮም ኢለ ኣይዝምርን ልማድ ኣይኮንኩን ዘመስግን ኣነ ከም ዘይተገብረሉ ስቓይ ይብለ ተገይሩለይ እሞ ተገይሩለይ እሞ ስቓይ ይብለ። ምኽሪ መኺሮም ምስ ደርበዩነ እስኪ እንታይ ይኹን ሕል እዚ ሓላሜ ሙማት ይተርፎን ጉድጓድ ተደርብዩ እናተባህለ ግና ክብሪ ተራእዩ። ሃሌሉያ ከይተፈጸመ ናይ መወ ዝወርሰለዎ ሄይ ከይተፈጸመ ናይ መወ ዝወርሰለዎ። ጥቓኹም ዘሎ ሰብ ሕዝሞ ብልዎ። ኣምላኽ ዝበሎ ከይተፈጸመ ኣይትሓልፍን ኢኻ በልዎ። ኣይትመውትን ኢኻ በልዎ። ኧረ ኣይትመውትን ኢኻ በልዎ። ነገራት ብዘየገድስ ከም ድሌቶም ክኾን ኣይትመውትን ኢኻ በልዎ። ኣምላኽ ኣብ ልዕሌኻ እዩ በልዎ። ዝበለካ ክትፍጽሞ ኢኻ፣ ክትርኢ ኢኻ፣ ክትድይብ ኢኻ በልዎ። ሃሌሉያ። You're not going to die. ሃሌሉያ። ኢየሱስ ጎይታ እዩ። ኧረ ተዛረቡ፣ ተነበዩ እጆኹም። ሃሌሉያ። ምኽሪ እግዚኣብሔር ኣብ ህይወትካ ክፍጸም እዩ በልዎ። ምኽሪ እግዚኣብሔር ኣብ ህይወትኪ ክፍጸም እዩ በልዎ። ሃሌሉያ። እታ ዝኣመነት ነፍሲ ብርኽቲ እያ። ሃሌሉያ። እቲ ካብ እግዚኣብሔር ተዘርበላ ቃል ክፍጸም እዩ እሞ እታ ዝኣመነት ነፍሲ እሳ እንታይ እያ? ኧረ በልዎ እምበረይ። ከይተፈጸመ ዝወርሰለዎ ንርእስኹም ዘምሩላ። ከይተፈጸመ ዝወርሰለዎ ኩነታት፣ ነገራት፣ ሰባት፣ እኩያት ዝኾነ ይኹን እንተደፍኡኻ you will never die። ኣይክትመውትን ኢኻ፣ ደው ኣይክትብልን ኢኻ፣ ኣይተቋርጽን ኢኻ። እቲ ዝሓዘካ ሓያል እዩ። ጠበቓኻ ሓያል እዩ። ጠበቓኺ ሓያል እዩ። እቲ ብኢዱ ብልብኺ ሒዝኪ ዘሎ ኢየሱስ ሓያል እዩ። ሃሌሉያ። ጉስነት ናይ ኣምላኽ ኣብ ህይወትኪ ሓያል እዩ። ጉስነት ናይ ኣምላኽ ኣብ ህይወትካ ሓያል እዩ። እስኪ ናይ መወዳእታ በል፣ ከይተፈጸመ ዝወርሰለዎ። እስኪ ዓው ኢልኩም ካብቲ እግዚኣብሔር ዝበለኒ እስኪ በሉ። ከይረኸብክዎሲ ኣየቋርጽን እየ በሉ። ኣይመውትን እየ በሉ። ዘርሞ ዘርሞ ኣይተርፍን እየ በሉ። ምኽንያቱ በሉ እቲ ዝጓሰየኒ፣ እቲ በዳወይ ዝሓዘኒ ጓሳይ በሉ፣ ሊቀ ካህነይ በሉ፣ ሓያል እዩ። ሃሌሉያ። እስኪ ድሙቕ ጣቕዒት ዕልልታ ነዚ ጎይታ እዚ። ሃሌሉያ። ሃሌሉያ። ኩላትና ኣእዳውና ሓፍ ይበል እሞ ንጽሊና። እግዚኣብሔር ይባረኽ። እግዚኣብሔር ኣቦ ደጊምና ነመስግነካ ኣሎና። ቅድሜኻ ክንከውን፣ ኣብ ድኳ እግርኻ ክንከውን ስለ ዝኾነልና ነመስግነካ። እዚ ድማ ኣዒንቲ ኩላትና ንዓኻ ይጥምታ ኣለዋ። ንስኻ ብህያው ቃልካ ተዛረበና። ኣብቲ ልብና እቲ ዘለናዮ ትፈልጥ ስለ ዝኾንካ፣ ከከምቲ ንዓና ዘድሊ ኣብቲ ልብና ኣንብር ኣንብር ከተብል ብመንፈስ ቅዱስ እጽሊ ኣለኹ። ኣብ ውሽጢ ናትካ ቅብኣት ኮይና ቃልካ ክንዛረብን ክንሰምዕን እጽሊ ኣለኹ። ኩሉ ጸልማታዊ ሓይሊ ኣብዚ ቦታ ስለ ዘይሰርሕ የመስግነካ ኣለኹ። ንስኻ በይንኻ ኣብዚ ቦታ እዚ መሊኽካ ኣለኻ እሞ የመስግነካ። ክብሪ ኩሉ ንዓኻ ብሽም የሱስ፣ ኣሜን። ጎይታ ይባርኽኩም። ኮፍ በሉ። እግዚኣብሔር ይመስገን፣ ክብሪ ንኣምላኽ ይኹን። እዚ ዘንበብናዮ ክፍሊ ጽሑፍ ጳውሎስ ንጢሞቴዎስ ናይ መንፈሳዊ ወዱ ዝጸሓፎ ደብዳቤ እዩ። እግዚኣብሔር ይመስገን። ጳውሎስ ንጢሞቴዎስ ኣብዚ እንታይ ዝብሎ ዘሎ፣ እታ ቀንዲ ሎማዓንቲ ኢንፋሳይዝ ጌርና ንሪኣ ሓሳብ ተዳእላ ኣብ ጥቕሲ 15 ዘሎ እዩ። ምስቲ ናይ ዓመታዊ ዘሎ ምስኡ ኢና ሃመር እንዳገበርና ንኸይድ ዘለና። ስለዚ እናወሰኽካ ትኸይድ ከም ዘለኻ እዚ ኣጸቢቕካ ሕሰብ ኢኻ ኢልዎ። እዚ ነገር እዚ ድማ ኣብ ኩሉ ምእንታን ክግለጽ ኢልዎ። ብምሉእ ርእስኻ ነዚ ነገር እዚ እንታይ ግበር ኢኻ ኢልዎ? ወፊ ክብር፣ ወፊ እስኪ በሉ። እስኪ ገዓት ቆሪሱ ከም ዝመጸ ሰብ ወፊ እስኪ በሉ። ንሕና ኣንጊህና ኣብዚኣ ኢና ውዒልና ዘለና። ስለዚ እኽለ ማይ ኣይጠዓምናን። ስለዚ ብድምፅኹም ሓግዙ። ጎይታ ይባረኽ። ኢየሱስ ጎይታ እዩ። ኣሜን ዶ? ክብሪ ንኣምላኽ ይኹን። እስኪ ወፊ በሉ እንደገና። እስኪ ዓው ብዝበለ ድምፂ ወፊ እስኪ በሉ። ንገዛእ ርእስኻ ብምሉእ ንገዛእ ርእስኻ እንታይ ግበር ኢኻ? ወፊ እዩ ዝብሎ ዘሎ ጳውሎስ። ሕጂ ጳውሎስ ከም ዝነገርኩም ንጢሞቴዎስ መንፈሳዊ ወዱ ስለ ዝኾነ እቲ ናቶም ኢንቲሜሲ ቅርበት ብጣዕሚ ዓብዪ እዩ። ናብዚ ትኽክለኛ መልእኽተይ ቅድሚ ጽቡቕ ገይረ ዳይቭ ምግባረይ ብዛዕባ ናይ ጢሞቴዎስን ብዛዕባ ናይ ጳውሎስን ዘሎ ርክብን ሕብረትን ከመይ ከም ዝመስል ንእሽተይ ትንክፍ ከነብል ባህ ይብለኒ። ኣምላኽ ይባረኽ። ጳውሎስ መበገሲኡ ዝኾነ ኩሉ ግዜ እቲ ሚስዮናዊ ጉዕዞኡ ክገብር ከሎ ሰለስተ ግዜ ሚስዮናዊ ጉዕዞ ገይሩ ኣሎ። እቲ ራብዓይ ቀጥታ ድማ ካብ ቄሳርያ ድማ ብቀጥታ ድማ ናብ ሮም ዝገበሮ ናይ ሮም ጉዕዞኡ ድማ እዩ። ስለዚ ቶታሊ ኣርባዕተ ጉዕዞ እዩ ኣካይዱ። እተን ሰለስተ ናይ ሚስዮናዊ ጉዕዞ እየን። እታ ሓንቲ ግና ንኽፍረድ ናብ ቄሳር ይግባይ ስለ ዝበለ ናብ ቄሳር ዝኸደሉ እዩ። ስለዚ እታ ቀዳመይቲ ጉዕዞኡ ካብ ኣንጾኪያ ናይ ሶርያ እዩ ዝብገስ። ክልተ ኣንጾኪያ ኣለዋና ኣብ መጽሓፍ ቅዱስና። እታ ሓንቲ ኣንጾኪያ ናይ ሶርያ እያ፣ እታ ካልኣይቲ ድማ ኣንጾኪያ ናይ ጲሲድያ እያ ትበሃል ማለት እዩ። ናብዛ ኣንጾኪያ ናይ ጲሲድያ እውን ኣብዚ ቀዳማይን ካልኣይ ጉዕዞኡ ከይድዋ ኣሎ። እታ መበገሲቱ ግና እታ ናይ ሶርያ ኣንጾኪያ እያ። ስለዚ ምዕራፍ 13 ግብረ ሃዋርያት ብመንፈስ ቅዱስ ተልኢኾም ናብ ሰለውቅያ ምስ ወረዱ ንጳፎስ ዜሮም፣ ብሳልሞን ገይሮም ንጳፎስ ዜሮም ናብ ጴርጌ እዮም መጺኦም። ኣብ ጴርጌ ቃል ኣምላኽ ሰቢኹ ኣሎ። ካብ ብኡ ብኣጣልያ ገይሩ ናብ ኣንጾኪያ ናብ ጲሲድያ መጺኡ ኣሎ። ካብኡ ናብ ኢቆንዩም፣ ናብ ልስጥራ፣ ናብ ደርቤ ድማ መጺኡ ኣሎ። እንደገና ነዚአን ተመሊሱ እዩ ናብ ኣንጾኪያ ዝውድእ ቀዳመይቲ ጉዕዞ ማለት እዩ። ኣብዛ ካልኣይቲ ጉዕዞ ድማ እስኪ ነዘን ዝረኣናየን ቀዳመይቲ ጉዕዞ ከይና ዝኸናየን እስኪ ንኺድ ንርኣየን ተባሂሎም ምስ በርናባስ፣ ኣብኡ ግና ንመን ከም ዝወስዱ ስለ ዘይተሰማምዑ ኣብ ማእከሎም ፍሕፍሕ ክሳዕ ዝኸውን ክሳዕ ዝፈላለዩ ጳውሎስ ንሲላስ ወሲዱ፣ በርናባስ ድማ ንማርቆስ ወሲዱ ክልቲኦም ነናብ ኣንፈቶም ከም ዝኸዱ መጽሓፍ ቅዱስና ይነግረና። ኣብቲ ካልኣይ ጉዕዝኡ ምዕራፍ 16 እያ ትጅምር። ልክዕ ናብተን ቀዳሞት ቦታታት ዝኸደ ናብአን እንደገና ጳውሎስ ክኸይድ ከሎ ኢኹም ትሪእዎ። ቀዳማይ ግዜ ክኸይድ ከሎ ብባሕሪ ቢሉ እዩ ከይዱ። ኣብዛ ካልኣይ ግዜ ክኸይድ ከሎ ግና ብምድረ ምድረ ብላዕሊ ገይሩ እዩ ከይዱ። ብሶርያ ብላዕሊ ገይሩ ናብታ ሳልሰይቲ ዓዲ ዝኸዳ መጀመርታ ግን ብኣ ጀሚሩ ናብ ደርቤ እዩ መጀመርታ ከይዱ። ናብ ደርቤ ከይዱ ድሓር ድማ ናብ ልስጥራ ምስ መጸ ንመጀመርታ ግዜ ምስ ጢሞቴዎስ ዝላለ ኣብኣ እዩ። ንጢሞቴዎስ ዝረኽቦ መዓልቲ ኣብ ልስጥራ እዩ ዝረኽቦ ንጢሞቴዎስ ማለት እዩ። ስለዚ ቀዳመይቲ ርክቦም እዚኣ ክረኽቦ ከሎ ንጢሞቴዎስ፣ ጢሞቴዎስ ኦልረዲ ወደ መዝሙር ጎይታ፣ ኣማኒ ጎይታ ኮይኑ እዩ ዝረኽቦ። ኣማኒ ኮይኑ እዩ ዝረኽቦ ማለት እዩ። ግን ኣብቲ መንፈሳዊ፣ ኣብቲ ናይ መጀመርታ መንፈሳዊ ደረጃ ስለ ዝነበረ ምስኡ ክወስዶ ደልዩ፣ ከዕብዮ፣ ናብቲ ናቱ ሚሽን ድማ ክወስዶ ደልዩ ነይሩ። እግዚኣብሔር ይመስገን። ስድራ ቤት ናይ ጢሞቴዎስ ተነጊሩና ኣሎ። ኣዲኡ ብሽማ ኣብ መጽሓፍ ቅዱስና ኣላ። ኣቦኡ ግና ጽራኡ ምዃኑ ንፈልጥ፣ ግን ሽሙ ግን ኣይተነግረናን ማለት እዩ። ስለዚ ኣዲኡ ኣውኒቄ እያ ትበሃል፣ ዓባዩ ድማ ሎኢስ እያ ትበሃል። እዘን ኣንስቲ እዚአን ድማ ናይ እምነት ኣዴታት እየን ነይረን። እታ እምነተን ድማ ናብዚ ውሉደን ድማ ኣሕሊፈንኣ እየን። ጎይታ ይባረኽ። እታ ኣብ ዓባይካ ሎኢስ ኣብ ኣውኒቄ ኣዴኻ ዝነበረት እምነት ኣባኻ ከም ዘላ ድማ ተረዲኤ ኣለኹ ይብሎ። ስለዚ ካብ ኣመንቲ ስድራ ተወልደ ብእምነት ዝዓበየ መንእሰይ ድማ እዩ ነይሩ። ጎይታ ይባረኽ። ምስ ወሰዶ ምግዛር እኳ ዘየድለዮ ክነሱ ግና ምእንትቶም ኣብቲ ዓዲ ዘለዉ ሰባት ክብል ድማ ክገዝሮ ከሎ ትርእይዎ ማለት እዩ። ስለዚ ናብታ ቲም ናይ ሚሽን ናብኣ ይእትይዎ። ክልቲአን ተን ዕላማ፣ ሓደ ብጎይታ ጽቡቕ ገይሩ ሞልድ ክገብሮ፣ ካልኣይ ድማ ኣብቲ ሚሽን ድማ መገላግልቲ ምእንታን ክኸውን እዩ። እዚ እናኾነ ከሎ እናዓበየ ምስ ከደ፣ ብጹሕ ኣገልጋሊ ምስ ኮነ ድማ ኣብ ብዙሕ ቦታታት እናለኣኸ ድማ ብዙሕ ነገር ተጠቂሙሉ እዩ። ኣብ መወዳእታ ድማ ኣብ ኤፌሶን ድማ ጓሳ ማሕበር ክኸውን ድማ ኣብ ኤፌሶን ድማ ኣቐሚጥዎ። ክምህር፣ ክምዕድ፣ ክግስጽ፣ ከተኻኽል፣ ኣብ ኤፌሶን ፓስተር ወይ ጓሳ ገይሩ ድማ ኣቐሚጥዎ ከም ዝነበረ ነንብብ። ጢሞቴዎስ ኣዝዩ ባህ ዘብል ሰብ እዩ። ብዙሕ ጽቡቕ ነገር ዘለዎ። ኣብ መጽሓፍ ቅዱስ ናይ ኣምላኽ ሰብ ካብ ዝተባህሉ ሽዱሽተ ሸውዓተ ሰባት እዮም ዝኾኑ። ኣብ ሓድሽ ኪዳን ካብቶም ናይ ኣምላኽ ሰብ ዝተባህለ ሓደ እዩ ጢሞቴዎስ ማለት። ኣታ ናይ ኣምላኽ ሰብ ኢልዎ። ንስኻ ግና ካብዚ ህደም ክብሎ ከሎ ናይ ኣምላኽ ሰብ ዝብል ቃል ንዑ ተጠቒሙሉ ኣሎ። ጎይታ ይባረኽ። He was a godly person. ኣምላኽ ኣብ ህይወቱ ዝረአ ከመይ ደኣ ምሰለ ሰብ እዩ። እዚ ጥራይ ከኣ ከይመስለኩም፣ እቶም ኣብቲ ዓዱ ዝነበሩ ሰባት በቲ ናቱ መንፈሳዊ ህይወት ድማ ምስክርነት ጽቡቕ ነበሮ ይብል። ጽቡቕ ዝተመስከረሉ ሰብ እዩ። ሰብ ብዛዕባኻ ጽቡቕ ክምስክር ክንደይ ጽቡቕ እዩ። ልዕሊ ኩሉ ኣምላኽ ይመስክር፣ ዝበለጸ ናይ ኣምላኽ እዩ። ግን at the same time ድማ ክትኣቱ ክትወጽእ ከለኻ ድማ ጽቡቕ ህይወት ክህልወካ ከሎ፣ ሰባት ብዓኻ ክዓርፉ ከለዉ፣ ብዓኻ ክሕጎሱ ከለዉ፣ ጽቡቕ ክምስክሩልካ ክንደይ ደስ ዘብል ነገር እዩ። ጎይታ ይባረኽ። ስለዚ ነዚ ሰብ እዚ ጽቡቕ ምስክርነት ነይርዎ። ጽቡቕ ምስክርነቱ ኸ ክገርመኩም፣ ኣብታ ዝነበራ ኮሚኒቲ ከይመስለኩም፣ ኣብቲ ከተማ ጥራይ ደይኮነሲ፣ ኣብታ ካልኣይቲ ከተማ፣ ኣብቲ ከባቢ ዘለዋ ዞባታት ዘለዋ ከተማታት እውን ምስክርነቱ ናቱ ጽልዋ ዝነበረ ሰብ እዩ። ኣብ ልስጥራ ጥራይ ደይኮነስ፣ ኣብ ደርቤ ዝነበሩ መስኪሮምሉ ይብለና ቃል እግዚኣብሔር። ስለዚ ጽቡቕ ዝኾነ መንፈሳዊ ህይወት ዝነበሮ ሰብ እዩ ጢሞቴዎስ ማለት። ጎይታ ይባረኽ። ናይ ኣምላኽ ሰብ ክብሎ ከሎ ቀዳማይ ጢሞቴዎስ 6:11 ኣለና። ክግዘር ከሎ 16:3 ግብረ ሃዋርያት ኣለና። ካብ ኣመንቲ ስድራ ከም ዝመጸ ካልኣይ ጢሞቴዎስ ምዕራፍ 1 ካብ 3 ክሳብ 5 ክንረኽቦ ንኽእል ኢና። ጳውሎስ ቀዳማይ ዝተላለየሉ ቦታ ድማ ግብረ ሃዋርያት 16 ኣብ ጥቕሲ 1 ክንሪኦ ንኽእል ኢና። ጳውሎስ ካብቶም ኣብቲ ናቱ ናይ ሚሽን ቲም ካብ ዝገበሮም ሰባት very close ዝኾነ ሰብ ተዳእ ነይሩ ጢሞቴዎስ እዩ። ጎይታ ይባረኽ። ንጳውሎስ ብጣዕሚ ብዙሓት ዝኾኑ ሰባት ኣብቲ ናይ ሚሽን ወፍሪ ምስኡ ዝዓዩ ሰባት፣ ዝልእኾም ዘዋፍሮም ሰባት ብጣዕሚ ብዙሓት እዮም። ብቁፅሪ ኣዝዮም ብዙሓት እዮም። ጳውሎስ በይኑ ዝዓየ ከይመስለና፣ ምስኡ ኮይኖም ዝዓዩ ብዙሓት ሰባት ኣለዉ እዮም። ካብቶም ኩሎም ግና more closer ግና እግዚኣብሔር ይባረኽ እዚ ሰብ እዚ እዩ ነይሩ። ጳውሎስ ድማ ኣዝዩ ዘቕረቦ ሰብ፣ in fact ከማነይ ከም መንፈሳዊ ኣቦ ጥራይ ዘይኮነ ከም natural father፣ ከም በቃ ዝወለዶ ኣቦ ኮይኑ እዩ ትሪት ዝገብሮ ዝነበረ ንጢሞቴዎስ። ጢሞቴዎስ ድማ ኣብ ቅድሚ ጳውሎስ እንታይ ዘይከውን ኩሉ እዩ ዝኸውን። እሙን እዩ፣ ምቕሉል እዩ። ክሳብ በቃ ከም ኣቦኡ ከዓ ስለ ዝሪኦ ኣብ ቅድሚኡ እውን ይበኪ ይነብዕ ከም ዝነበረ እቲ ቃል ይነግረና። ንብዓትካ ዘኪረ ይብሎ ጳውሎስ ክጽሕፈሉ ከሎ፣ ኣብ ቅድሚኡ እውን ዘርባዕባዕ ይብል ከም ዝነበረ ቃል ኣምላኽና ይነግረና። ጳውሎስ ኣጸቢቑ ዘቕረቦ ሰብ እዩ ንጢሞቴዎስ። ክገርመኩም ናብ ፊልጲ ኣብ ምዕራፍ 3 ፊልጲ ክልእኾ ከሎ ንፊልጲ ንሰብ ፊልጲ ኣቐዲሙ ዝነገሮም እንታይ ኢልዎም እስኩም? ብዛዕባ እተን ማሕበራት ከቢድ ጾር ነይርዎ ጳውሎስ። ኣብቲ ኣነ ዝሓልዮ ብዛዕባኹም ዝሓልዮ ሓልዮሲ ከም ነፍሰይ ገይሩ ክሓሊ ዝኽእልሲ ከምኡ ዓይነት ሰብ የለን፣ ንሱ እዩ ኢሉ ከም ነፍሰይ ኢሉ እዩ ንጢሞቴዎስ ኣቕሪቦ። ንጢሞቴዎስ በቃ ኣነ ንሰሎሞንሲ ከም ነፍሰይ እንደ ልቤ እንደ ራሴ ተለዮ ንሰሌ እንታይ ማለት እዩ? I love you all ተይለኩም፣ but ሰሌ is ከም ልበይ እንተኢለ ንሰሎሞን እንታይ ገይረ ኣለኹ ማለት እዩ? ኣዕዚዘ ኣቕሪበ ኣለኹ ናባይ ማለት እዩ። እዚ ሓቂ እዩ። ስለዚ ጳውሎስ ከም ነፍሰይ ገይሩ ዝሓሊ ብዘይክኡ የብለይን። ካልኦት ነናይ ርእሶም እዮም ዝሓስቡ፣ እሱ ግና ከምቲ ኣነ ዝሓስቦ ነተን ማሕበራት እዩ ዝሓስብ ክብሎ ከሎ ንርኢ። ዘገርም እዩ። ካልኦት ዋላ ኣብቲ ቲም ዝነበሩ ሲ ከምዚ ዓይነት ናእዳ ናይ ጢሞቴዎስ ኣይረኸቡን። ብሩኻት ኣሕዋተይ፣ ቲቶስ ነይሩ እዩ፣ ልክዕ መንፈሳዊ ወዲ እዩ፣ ግን ብእሙንነት ይኹን ብኻልእ ነገር ይኹን ከም ጢሞቴዎስ ገይሩ ኣይቕርቦን እዩ። ዋላ ወደይ እኳ እንተ ዝብሎ ንቲቶስ ከማን ኣብ ገለ ገለ ከምዚ ንእሽተይ ናይ ኮሬክሽን ናይ ዳውት ዓይነት ዝመስል ነገራት እውን ክዛረበሉ ከሎ ንርኢ። ኣብ ቆሮንጦስ ዝነበረ ናይ ገንዘብ ኣተሓሕዛ ጸገም ንእሽተይ ትሕምሕም ዝነበረ፣ ኣብ ቅድሚኹም ሲ ብስርዓት ኢና ተመላሊስና፣ ብንጽህና ኢና ነርና እናበለ ክማጻሮ ከሎ ምናልባት ድኾን ቲቶስ ተበሊጹልኩም ኮይኑ ኢሉ ጽሒፉ ኣሎ። ብሓደ መንፈስ ዶ ይነበርናን ኢና ኢሉ ድማ ጠይቁ ኣሎ። ስለዚ ንቲቶስ እውን ኣብ ገለ ኮሽን ማርክ እውን ኣብ ዝኾነ ግዜ እእትይዎ ንርኢና ማለት እዩ። ንጢሞቴዎስ ከምኡ ዓይነት ክእትዎ ፈጺምና ኣይንረክብን ኢና። ሰብ ናይ መወዳእታ ግዜኡ ኮይኑ ክዓርፍ ከሎ፣ ክውድእ ከሎ ግዜኡ ኣብ ጥቕኡ ክኸውን ዝደልዮ ሰብ እቲ ዝቐረበ ሰብ እዩ። ጳውሎስ እስዋእ ኣለኹ ክብል ከሎ እሰናበት ኣለኹ ክብል ከሎ ንጢሞቴዎስ እንታይ ኢሉ? ፈጢንካ ምጻኒ እዩ። I want to be with me here. ምሳይ ሕጂ ክትከውን። I know you are pastoring. I know you are doing so many business there, but stop there. Just come. ንዓ ሕጂ ምጻኒ ኢኻ። ደልየካ ኣለኹ ኢሉ። ኣብቲ ናይ መወዳእታ ግዜ ጳውሎስ፣ ሉቃስ እኮ ምስኡ ኣሎ። ግን ንጢሞቴዎስ ክኸውን ግን ምስኡ ግን ደልይዎ። ጎይታ ይመስገን። ትፈልጡ ዲኹም? ኣብኣ ዘላ ጥቕሲ ኩሉ ግዜ ክሪኣ ከለኹ ንእሽተይ እውን ከም ዝፈተሽክዋ ብዛዕባ ቲቶስ፣ ብዛዕባ ካልኦት በዓል ገለ ካልኦት ስም ጠቕስሎ ከዱ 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 ኢልዎም ኣሎ። ከዱ ከዱ ከዱ። ንጥቂቆስ ግን ልኢኸዮ ኣለኹ ኢሉ። እሶም ኣይተላእኹን፣ ባዕሎም ገዲፎም እዮም ከይዶም ንጳውሎስ። I think so፣ ከምኡ ዝርዳእኒ እቲ ቃል ከንብቦ ከለኹ፣ ክሪኦ ከለኹ ቅርብ ኢለ። ከዱ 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 ከዱ። Please come now. ንዓ እስኻ ግን ኢሉ። ስለዚ ሰብ ኣብ ናይ መወዳእታ ግዜኡ ምስቲ ኢንቲሜት ዝኾነ ሰብ እዩ ክኸውን ዘሊ። ንጢሞቴዎስ ድማ እዩ ጸዊዕዋ መወዳእታ። ጎይታ ይባርክ። ስለዚ እቲ ቅርበቶም ኣዝዩ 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 ጥቡቕ ከም ዝነበረ ኢና ንርኢ ማለት እዩ። ስለዚ ኣብዚ ከም መንፈሳዊ ኣቦኡ ዝዛረቦ ዘሎ እናወሰኽካ ትኸይድ ኣለኻ ኢልዎ። ነዚ ነገር እዚ ድማ ምእንታን እቲ ፕሮግረስካ፣ እቲ ዕቤትካ ምእንታን እናወሰኸ ክኸይድ ግና ነዚ ነገር እዚ ብምሉእ ርእስኻ እንታይ ግበር ኢኻ ብሎ ኣሎ? ወፊ እዩ ዝብሎ ዘሎ። መቸም ኣብ ህይወት ክንነብር ከለና፣ ጎይታ ምስ ተቐበልና ክንነብር ከለና ኣብ ጉዕዞ ኢና ዘለና። ክርስትና ህይወትና ኣብ ጉዕዞ እዩ። ገሌና እቲ ጉዕዞና ከመይ እዩ? እናወሰኸ፣ ፕሮግረስ እናርኣየ፣ እናዕበና፣ ዕቤትና እንዳርኣና ንኸይድ ማለት እዩ። ኣብ ከምዚ ዓይነት ስቴጅ ዘሎ ሰብ ኣሎ። ገለ ሰብ ድማ በቃ ማለት ዝሕትል ይብል፣ ንእሽተይ በቃ ይዝሕል ማለት እዩ። እናዝሓለ ዝኸይድ ሰብ ድማ ኣሎ በትን በትን ማለት እዩ። ሳልሳይ ድማ በቃ ኮምፓስ ጠፊኣቶ፣ በቃ ጂፒኤሱ ናበይ ከም ዘላ እውን ዘይፈልጥ ኣንፈት ዝጠፍኦ ሰብ ድማ፣ ንእሽተይ ኮንፊውዥን ዝበዝሖ ዓይነት ድማ ጽቡቕ ገይሩ ዝዝሓለ ሰብ ድማ ኣሎ። ናበይ ከም ዝኸይድ እውን ኣይፈልጥን እዩ። ብብዝሒ መከራ ድዩ፣ ብብዝሒ ሽግር ድዩ፣ ወይ ዘይተመለሰ ጸሎት ድዩ፣ ዋትኤቨር በልዎ፣ ንእሽተይ በቃ ጽቡቕ ገይሩ ንእሽተይ ኮንፊውዥን ዝኣተዎ ይኸውን ኣብቲ መንገዲ ዘሎ። እቲ ራብዓይ ኣካል ድማ ጎይታ እዩ ዘሎ፣ ጓዓዝ ኣሎ ክብል ግን ድፍረት ዝመልኦ፣ ሓጢኣት ዝመልኦ፣ በቃ ከም ድሌቱ እንዳኾነ ዝኸይድ ሰብ ድማ እዩ ዘሎ። ካብዚ ኣርባዕተ ስቴጅ ኣይንወፅእ ኢና መብዛሕትና ማለት እዩ። ስለዚ ኣበየናይ ስቴጅ ከም ዘለኻ ምፍላጥ ብጣዕሚ ኣገዳሲ እዩ። ንምንታይ ይጠቕመካ? ኣብቲ ዘለኻዮ እንታይ ክትገብር ከም ዘለካ ምእንታን ዝሕግዘካ። እግዚኣብሔር ይመስገን። ስለዚ ጳውሎስ ንጢሞቴዎስ ርኢሉ፣ እንታይ ርእይዎ? ትውስኽ ኢኻ ዘለኻ ኢልዎ። You are ኣብቲ ናይ ግሮዊንግ ዓይነት ሞሽን ኢኻ ዘለኻ፣ ኣብቲ ናይ ኢንክሪዝ ዓይነት ሞሽን ኢኻ ዘለኻ፣ እናወሰኽካ ኢኻ ትኸይድ ዘለኻ እዩ ዝብሎ ዘሎ። ጎይታ ይባረኽ። ኣበይ ከም ዘለና ምፍላጥ ጽቡቕ እዩ። ኣሜን ዶ ክሰምዕ? ምኽንያቱ ኣብቲ ዘለካ እንታይ ክትገብርሲ ትፈልጥ ኣለኻ ማለት እዩ። ምንም ኣበይ ከም ዘለኻ ዘይትፈልጥ ግን ምስቲ ፍሎው ኢኻ ትኸይድ። በቃ እቲ ንፋስ ናብ ዝወሰደካ ድማ ትኸይድ ማለት እዩ። ጽቡቕ ድማ ኣይኮነን። ግን ኣበይ ከም ዘለኻ ትፈልጥ እሞ እንታይ ክትገብር ከም ዘለካ ድማ ትርዳእ ማለት እዩ። ስለዚ ጳውሎስ ነዚ ናይ ኣምላኽ ሰብ እዚ ርኢሉ እንታይ ድማ ኢልዎ? እናወሰኽካ ኢኻ ትኸይድ ዘለኻ ኢልዎ። ሓደ ሓደ ሰባት ጽቡቕ እናወሰኹ እንዳኸዱ ከለዉ ንርእሶም ግን ስለ ዘይርእይዋ ምንም ይገብሩ ከም ዘየለዉ በቃ ገይሮም እዮም ዝሓስቡ ንርእሶም። ንርእሶም ካብ ምቕጥቃጥ ድማ ዘይዓርፉ፣ በቃ ቅጥቅጥ ይውዕልዋ ንርእሶም። ኣነ እንታይ ገይረ እሞ ኸዓ ምስ ብዙሕ ጽቡቕ ነገሮምን እናዓበዩን ፕሮግረስ እናገበሩ እናኸዱ ከለዉ፣ እናፈረዩ ከለዉ፣ እናገልገሉ ከለዉ፣ እናባረኹ ከለዉ፣ ንብዙሓት ሰባት ንበረኸት እናኾኑ ከለዉ ግን ንርእሶም ስለ ዘይርእይዋ ግን እንታይ ይኾኑ? ንእሽተይ በቃ በትሪ የብዝሑላ። ኖ፣ በትሪ ኮነን ዘድልየካ። ኣብ ከም ስቴጅ ዘለኻ እንታይ ክትገብር ጥራይ ክትውስኽ ጥራይ፣ ንርእስኻ ቫልዩ ሃባ። እስኪ ቫልዩ በሉ። ቫልዩ ሃባ ንርእስኻ ሲ በቃ ሃባ። ከምቲ ኣምላኽ ዝሪኣ ዘሎ ከምኡ ቫልዩ ክትባ ከለኻ ጽቡቕ እዩ። ክሳዕ እቲ መጠኑ ዝሓለወ። ኣምላኽ ይመስገን። ጎይታ ይባረኽ። ስለዚ እምበኣር ጳውሎስ ትውስኽ ኢኻ ዘለኻ፣ ግን ኣብዚ ትውስኾ ዘለኻ ኣብ ኩሉ ቦታ ምእንታን ክግለጽ እዚ ምውሳኽ እዚ ይብሎ ኣሎ። ነዚ ነገር እዚ፣ እታ 15 ድሕር ዳ ቅርብ ኢልኩም ርኢኹማ ረእይዋ ኢኹም። እንታይ እያ ትብል ዘላ? 15 እዚ ኣጸቢቕካ ሕሰብ፣ እናወሰኽካ ትኸይድ ከም ዘለኻ ወይ ከዓ ኣጸቢቕካ ትግሃሉ እዚ ነገር እዚ ትውስኽ ኢኻ ዘለኻ ኣብ ኩሉ ምእንቲ ክግለጽ ነዚ ነገር እዚ። ኣየናይ እዚ ነገር እዚ የመልክተሉ እዩ ዘሎ? እዚ ነገር እዚ፣ እዚ ክትገብር ኣለካ፣ እዚ ተደኣ ጌርካ ብጣዕሚ ጽቡቕ እዩ ዝብሎ ዘሎ። ቀዳማይ ፓስተር ሙሴ ክምህረና ከሎ ምድሓንና ሚራክሎስሊ ቅጽበታዊ እዩ። ምዕባይና ግን ፕሮግረስ እዩ። ኣሜን ክሰምዕ። ከምዚ ዊዝ ኦቨርናይት ሲ ዓቢኻስ ኣይትሓድርን ኢኻ። ግን ብፕሮሰስ ግና ኩሉ ዓይነት ነገር እናማላእኻ ክትከይድ ከለኻ ግና እንዳዓበኻ ግና ትኸይድ። ጎይታ ይባረኽ። ስለዚ ዕቤት ፕሮሰስ እዩ፣ ኢን ፕሮግረስ እዩ ኩሉ ግዜ። በቃ ካብ መዓልቲ ንመዓልቲ እዩ። እግዚኣብሔር ይመስገን። ኣብታ ዘላትካ ሓንቲ ነገር እናወሰኽካ እናወሰኽካ እናኸድካ ኢኻ ትዓቢ እምበረ ብሓንሳብ ልውጥ ኢልካሲ ተለዊጠ ኣይትብል። ዓብየ ወይ ከም ኖ ወይ። ኩሉ ግዜ መስርሕ እዩ። ኣሜን ክሰምዕ። ኣሜን ዶ? ጥብ ዝበለት ማይሲ ዓቢ ሩባ ትኾን እያ። ፍላድ ዋን ትቕየር እያ። ዓቢ ዲጋ ክትከውን ትኽእል እያ። ግን ታጥብ እያ። ታጥብ ታጥብ እታ ነንእሽተያ እሳ እንዳዓበየት ትኸይድ። ንመዓልቲ ንእሽተይ ነገር ዘንዕቕሲ መን ኢልና ኣሎ? በቃ ኣብታ መዓልቲ ንእሽተይ ነገር ዘላትካ ነታ ትመጽእ መዓልቲ እንታይ ትገብራ? ካልእ ነገር እያ ትውስኽ። ጎይታ ይባረክ። ስለዚ ዕቤትና ፕሮሰስ እዩ። ግን ኢልዎ ነዚ ነገር እዚ ኢልዎ ኣሎ። ኣየናይ የመልክተሉ እዩ ዘሎ ጳውሎስ? እዚ ነገር እዚ፣ ነዚ ነገር እዚ ብምሉእ ርእስኻ እንታይ ግበር? ወፊኻ እዚ ነገር እዚ ክትገብር እጽበየካ ኣለኹ፣ የድልየካ ይብሎ ኣሎ። እንታይ እዩ? ካብቲ ላዕሊ እምቢምና ከም ዝመጸና ኣብቲ ላዕሊ ኣቐዲሙ ነጊርዎ ጸኒሑ። እቲ ብላዕሊ ዝነገሮ ነገራት ንዕኡ እዩ ክገብር ንጢሞቴዎስ እዚ ነገር እዚ ኢሉ ዘመልክተሉ ዘሎ። ጎይታ ይባረክ። ስለዚ ክንዓቢ ከለና ክንገብሮም ዘለና ነገራት ይንገሩና፣ ይስበኹና ኣለዉ። ንሓዞም። እግዚኣብሔር ይባረክ። በቶም ዘድሊና ድማ ብኦም ድማ ናብ ዕቤት ገጽና ክንከይድ ኣምላኽ ይደግፈና። ጎይታ ይባረክ። ኢየሱስ ጎይታ እዩ። ኣሜን ዶ? ኦኬ፣ ናብተን ዝተባህለሉ እዚ ነገር ዝተባህለሉ እምበር ናብአን ክንኣቱ። ተቐዳመይቲ ኣብ ቅድሚ ኣሕዋት ክኸውኖ ዘለዎ ነገራት እዩ ዝነግሮ። ሕጂ ጢሞቴዎስ ሂዘ ፓስተር፣ ንፓስተር ዝተባህለ ዘረባ እየ ሎማዓንቲ ንርኢ ዘለና። ግን ነውርዶ ንዓና ክበቲ ዘለና ናብቲ ዘለና ህይወት ግን ነምፃዮ፣ ናብ ዘለና ለቨል ግን ነምፃዮ። ጎይታ ይባረኽ። ስለዚ ኣብ ቅድሚ ኣመንቲ ቀዳማይ ነገር ክትኮኖ ዘለካ እዚ ነቶም ኣሕዋት ኢልዎ። ጥቕሲ 6 12 ብሓንሳእ ክንሪአን ኢና። ነቶም ኣሕዋት እዚ እንተ ኣርኣኻዮም ቃል እምነትን እቲ ተኣሚንካ ዝሰዓብካዮ ጽቡቕ ምህሮ ተመገበ ሕያዋይ ኣገልጋሊ ኢየሱስ ክርስቶስ ክትከውን ኢኻ። 12 ነቶም ኣመንቲ ብቓል በካይዳ ብፍቕሪ ብእምነት ብንጽህና ኣርኣያ ኩኖም እምበር ነታ ንእስነትካ ሓደ እኳ ኣይንዓቃ። ኣሜን ዶ ክሰምዕ? ነታ ንእስነትካ እንታይ ይኹን? ሓደ ሰብ ኣይንዓቃ። ሰብ ክንዕቐካስ ኣይትፍቀድ። ንሰብ ክንዕቐካ ዝገብር ዘበለ ነገራት ኣባኻ ኣይሃሉ። ንእሽተይ ኮቴቴ ኢሎምሲ ክንዕቑኻ ኣይትግበር። እምበሺ ንስኻ በቲ ሓደ ነገር ከማነይ ንዕኦም ኣርኣያ ክትከውን እዩ ዘለካ ይብሎ ኣሎ። ጎይታ ይባረኽ። ኣርኣያ ድማ እቲ ቀዳማይ ኣርኣያ ትኾኖም። መቸም ሰብሲ በቲ ዝኾንካዮ እዩ ዝዕቅነካ። መቸም ኩሉ ሰብ ኣብ ናቱ ቦክስ ድማ ብኣ እዩ እንታይ ዝገብረካ ዘቐምጠካ ማለት እዩ። ኩላትና ንሰብ ኣብ ነናትና ቦክስ ነቐምጥ እንዲና ካብ ሰባት፣ በቲ ነቲ ሰብ ንሪኦ ናቱ ንጥፈታት ህይወት ኩሉ ካይዳ ኢና ንሰብ እዚ ኢልና ዲፋይን ንገብሮ ማለት እዩ። ስለዚ ሰባት ክሪኡኻ ከለዎ ሲ ክንዕቑ ከነኣእሱኻስ ኣይትግበሮም ንስኻ። ሰብ ከኽብረካን ክንዕቐካን ሲ ኣብ ኢድካ እያ ዘላ። ሓቀይ ምሽ? ስለዚ ንስኻ ክንዕቑኻ ንእሽተይ ኢሎም ክንዕቑኻ ኣይትግበሮም እዩ ዝብሎ ዘሎ። እንታይ ዳ? እምበሺ ንስኻ ነቶም ዓበይቲ፣ ነቶም ምዑያት፣ ነቶም ኣለና ዝብሉ ኣብታ ማሕበር ዘለዉ 2000 ዝኾኑ ሰብ እዩ ዘለዋ እታ ማሕበር። ስለዚ ነዞም ሰባት እዚኣቶም ኣርኣያ ኮይኖም። እቲ ቀዳማይ ትኾኖ ኣርኣያ እምበኣር ኢን ስፒች እዩ፣ ብቓል ኢልዎ ኣሎ። በዘራርባኻ። ጎይታ ይባረኽ። እስኪ በዘራርባ በሉ። ኣዘራርባኻ ትትዛረቦ ትስናትካ ስፒች ኣብ መንጎኦም ክትከውን ከለኻ እንታይ ግበር ኢኻ? እዚ ብጣዕሚ ብጣዕሚ በዚ ኣርኣያ ኩኖም። ምኽንያቱ እዚ ክትሕልዎ ከለኻ እዚ ናብ እናወሰኽካ ክትከይድ ናብ ዕቤትካ እዩ ዝወስደካ እዩ ዝብሎ ዘሎ ጳውሎስ። ከም ኩሉ ሰብ ትዛረብ ተደኣ ኮይንካ፣ ከም ኩሉ ሰብ ድምፂ እንድሕር ደኣ ኣለካ፣ ከም ኩሉ ሰብ ዝብሎ ነገር ትብል ተደኣ ኮይንካ፣ ናይቲ ሰብ እቲ ዓይነት ለቨል ላይፍ ኢኻ ክትነብር እዩ ዝብሎ ዘሎ። ነገር ግን ውፅእ ዝበለ ነገር ረዚን ዝኾነ ንኩሉ ሰብ ንምህናፅ ዝኸውን ዝጠቅም ዘበለ ዘረባ ካብ ኣፍካ ክርከብ ምእንቲ ግና ኣዘራርባኻ ኣብ ማእኸል እዚ ህዝቢ እዚ እንታይ ግበሮ ኢኻ? ኢን ስፒች ኣርኣያ ኮኖም ኢኻ ብሎ ኣሎ። ጎይታ ይባረኽ። ንሕና ከም ኣመንቲ ናብቲ ዝበለፀ ቦታ ምንታን ክንከይድ ከም ኩሉ ሰብ ክንዛረብ ኣየድልየናን እዩ። ጎይታ ይባረኽ። ኣሜን ዶ ክሰምዕ? ቃላትና ቃል እግዚኣብሔር ፅቕጥ ተብለ ምዃሲ ቃል ኣምላኽ ተውፅእ ሰብ እግዚኣብሔር ረዚን ሓሳብ ዘለካ ሰብ ዝጠቅም ነገር ሃሌሉያ ሰብ ምሳኻ ውዒሉሲ ገለ ነገር ተቐቢሉ ዝኸይድ ዓይነት ሰብ ክትከውን ከም ድሌትካ ትብል ይኾንካስ ክቡር ነገር ኣብ ከናፍርካ ዝርከብ ዓይነት ሰብ ክትከውን ጎይታ ይባረኽ። ኣሜን ዶ ክሰምዕ? እወ ኣብ ዝኸናዮ ዘበለ እዚ ዓይነት ስታይል ህይወት ክህልወና ጎይታ ይደሊ። ንዛረቦ ዘበለ ቃል ኣምላኽ፣ ካብ ቃል ኣምላኽ ወፃኢ እውን እንትዕለልና እንተተዛረብና ንዛረብ ስለ ዝኾንና ማለት እዩ፣ ሰባት ስለ ዝኾንና ግን ዝሃንፅ ነገራት፣ ዝጠቅም ነገራት ንፃወት ንስሕቕ ኢና። እግዚኣብሔር ባርኽ። ግን ሞስትሊ ግና እዚ ዝጠቅም ነገራት እዚ ይሃልኻ። ኢን ስፒች እብሎ ኣሎ፣ ብቃል በዘራርባ። እግዚኣብሔር ባርኽ። ብኢየሱስ ስም ሎሚ ከናፍርና ዝተሓፅበ ይኹን። ኣሜን ዶ ክሰምዕ? ቃላት ኣፍና ኣብ ቅድሚ እግዚኣብሔር ብሁግ ይኹነልና። ሓሳባት ልበይን ቃላት ኣፈይን ኣብ ቅድሜኻ ብሁግ ይኹነለይ ኢልዎ ጳውሎስ። ሃሌሉያ። ካብ ኣፈይ ቃል ክወፅእ ከሎ እዚ ጥዑም ይኹን፣ ዝባርኽ ይኹን፣ ዝሃንፅ ይኹነለይ። እግዚኣብሔር ይባረኽ። ሃሌሉያ። ኣሜን ዶ ብሩኻት? ይኹነልና ዶ? እወ ይኹነልና እምበረ። ብጨው እተቃመመ ስልጣን ኣምላኽ ዘለዎ ኣብ ውሽጢ ሰባት ኣትዩ ዝተርፍ እግዚኣብሔር ይመስገን ጥዑም ዝኾነ ቃል። ምክንያቱ ተዋሂብና ኣሎ፣ ብሩኽ ዝኾነ ቃል ኣሎና፣ ክጸናንዕ ዝኽእል፣ ኣብ ልቢ ሰብ ክኣቱ ዝኽእል ቃል ዕርቂ ተቐቢልና ኢና። ጎይታ ይባረኽ። ስለዚ ቃላትና እዚ ጥዑም እዚ ክኸውን ከም ድሌትና ኣፍና ክኽፈት ኣይግባእን እዩ። እግዚኣብሔር ይባረኽ። ምክንያቱ ኣብ መክብብ ከም ትጥቕስ ኣላ፣ ሓጢኣት ከይትገብር ሲ ንኣፍካ ምልኪ ኣይትሃቦ ትብል ኣላ ጥቕሲ፣ ጥቡቕ ጥቕሲ እያ። ሓጢኣት ምእንቲ ከይትገብር ንኣፍካ እንታይ ትግበሮ? ሰብ ከም ዝሓስቦኒ፣ እቲ ዝሓስቦ ድማ እዩ ዝዛረብ። ኣብቲ ትዛረቦ ኣብኡ ተጠሊፍካ ስለ ትውዕል፣ ዘረባኻ ኩሉ ግዜ ከም ድለይቲ ክኸውን ኣፍካ ኣይትፈንዎ። ኣፍካ ሒደት ይኹን፣ ቃልካ ሒደት ይኹን፣ ሞኻ ክቡራት ከኣ ይኹን። እግዚኣብሔር ይመስገን። ኣብ ቃላት፣ ኣብ ኣፍ ጥበበኛታት፣ ኣብ ኣፍ ለባማትን ጥበበኛታትን ላዛ ቁም ነገር ወይ ድማ ረዚን ነገራት እዩ ዝርከብ ይብል ምሳሌ ድማ ጎይታ። ስለዚ ኣዘራርባና ቀዳማይ፣ እቲ ካልኣይ ኣካይዳና ኢሉ ኣሎ። ላይፍ ስታይልና ወይ ቅዲ ህይወትካ ድማ ረእዮ ኢልዎ። እቲ ቅዲ ህይወትካ እንታይ እዩ ዝመስል ኢልዎ። ብቅዲ ህይወትካ፣ ኣካይዳ፣ ኣተኣታቶኻ፣ ኣወፃፅኣኻ፣ እዚ ነገር እዚ it matters ንዕቤትካ ይብሎ ኣሎ። It matters ንዕቤትካ ጢሞቴዎስ። ክትዓብን ከይትዓብን ቬሪ ኣገዳሲ። ምክንያቱ ነዚ ነገር እዚ ብምሉእ ርእስኻ ወፊ። ዋይ? ክዕበካ ስለ ዝኽእል፣ ክትዓቢ ዝገብረካ ነገር ስለ ዝኾነ እግዚኣብሔር ይባረኽ። ስለዚ ላይፍ ስታይልካ፣ ምእታውካ፣ ምውፃእካ፣ ህይወትካ እንታይ እዩ ዝመስል ኣብኡ ረእይኻ ተመልከት ኢኻ ክብሎ ከሎ ንርኢ። ቅዲ ህይወት ላይፍ ስታይል ስለ ዝኾነ ኣብኡ ብዙሕ እተሓቕፎ ነገር ኣሎ። ካራክተርና ላይፍ ስታይልና እዩ ኣሕዋተይ። ኣተሓሳስባና ላይፍ ስታይልና እዩ። ኣብዚ ነገር እዚ ዝተቓነየ ነገር፣ ዝተሰርዐ ነገር ክህልወና፣ ፋሕ ዝበለ ነገር ዘይኮነሲ እንታይ ደኣ እክብ ዝበለ እግዚኣብሔር ይባረኽ። ኣምላኽ ዘርኢ እግዚኣብሔር ይባረኽ። እንተ ኸቢርካ፣ እንተ ሓሲብካስ ክቡር ሓሳብ። ኣሜን ዶ? ባህሪኻ ሲ እናተቓነየ፣ እናተጸርበ፣ እናተዓረየ ሼፕ እናኾነ፣ ካብታ ሼፕ ዘይብላ ዓለም መጺና ናብኡ ምስ መጸና ግን ሼፕ ዘለዎም ሰባት ክንኮን። ኢን ካራክተር ባህርያትና ገለ ሰባት ኣመንቲ ኮይና ዘይንተሓዝ ዓይነት ሰባት ክንኮንሲ ኣይግብኣናን እዩ። እንታይ ደኣ ምስ መጸና ሼፕ ንኸውን። ብዕራይ ከማን እንታይ ትገብሮ ኢኻ? ኣብ ኣርዑት ምእታው ክኣቢ ከሎ ጥርዮ ይጸሪ ይበሃል። ብዕራይ እንድሕር ዝጸሪ ኮይኑ በረኸትካ ክጸሪ ኣለዎ። ጎይታ ይባረኽ። ኧረ ኣሜን ክሰምዕ። በረኸት ኣብታ ሓንቲ ዓለም ከሎ ቅርጺ ዘይብሉ ህይወት እዩ ነይርዎ። ናብዛ ሕጂ ስርዓት ዘለዋ፣ ንጉስ ዘለዋ መንግስቲ ምስ መጸ ግና እግዚኣብሔር ይባረኽ፣ ቅርጺ ዘለዎ ህይወት ክኸውን፣ ባህርያተይ ንጎይታ እናመሰለ ክኸይድ፣ ብኩሉ ካራክተረይ፣ እቲ ላይፍ ስታይለይ ንዕቤት ዝምጥን ክኸውን ጎይታ ይደልየኒ። ጎይታ ይባረኽ። ኣሜን ዶ? ሙሴ ታቦት ኣምላኽ ክሰርሕ ምስ ተነግረ ካብ ዕንጨይቲ ሽጢም ኢኻ ትሰርሖ ተባሂሉ። ዕንጨይቲ ሽጢም ማለት ብርክታት ዝመልኦ ጥውይዋይ ዘለዎ ኣዝዩ ተሪር ዕንጨይቲ እዩ። ካብኡ ክትሰርሕ ኣይኮነን ከተንድዶ ከማን ኣይብርሃካን እዩ። ንምንታይ? ብጣዕሚ ክትሪኦ ከማን መልክዕ እውን ብርክታት ዝበዝሖ እዩ። ግን ተሪር እዩ። ካብኡ ግና ቁረጽ እሞ እንታይ ግበር ኢኻ? ጸሪብካ ጸሪብካ ታቦት ግበር። እቲ ታቦት ምስ ተጸርበስ መግለጺ ክብሪ ኣምላኽ እዩ ኮይኑ። ኣሜን ዶ ክሰምዕ? እዚ ቅርጺ ዘይብሉ ህይወት ኣብቲ ሓደ ዓለም ከለና ዝነበርናዮ ናብዛ ዓለም እዚኣ ምስ መጸና ግን ሕጂ ብጎይታ ምስ ኮና ቅርጺ ዘለዎ ይኾን እሞ መግለጺ ክብሪ ኣምላኽ ኢና ንኾን። ኣሜን ክሰምዕ። ስለዚ ንጢሞቴዎስ ይነግሮ ኣሎ፣ ባህርያትካ ኣገዳሲ ይብሎ ኣሎ። ባህርያት ኣገዳሲ እዩ። ባህርያትና እዱብ ክኸውን፣ መጽሓፍ ቅዱሳዊ ኣምላኻዊ ክኸውን፣ ካብ ክርስቶስ ዝነበረ ክኸውን ይግብኦ። ኣነ ሞ ከምዚ እንደ ከምኡ ይኮንካን ከምኡ ክትከውን ስለ ዘለኻ ተዘይኮይኑ እምበር ከምኡ ይኮንካን። ግን ክትዕረ ትኽእል ኢኻ፣ ትኽእልን ፈረቓንን። እሞ ኣነ ከምዚ እንደ ከምኡ ይኮንካን ክትዕረ ትኽእል ኢኻ። ንርእስኻ ተዛረባ፣ ኣእምና ስበካ። ክብሪ ንኣምላኽ ይኹን። ኣሜን ክሰምዕ። እወ ኣሜን ዶ? ኤርትራውነት ትትንከፍ ኣላ ድያ? ደሓን ትተንከፍ፣ ግደፍዋ። ጎይታ ይባረኽ። ትተንከፍ፣ ደሓን ትተንከፍ። ንሕና ሰማያውያን ኢና ቅድሚ ኩሉ። ኣሜን ዶ ክሰምዕ? ንክርስቶስ ክንመስል ተጸዋዕና ህዝቢ ኢና። ክርስቶስ ዝመስሉ ኤርትራውያን ክንከውን እዩ ዘለና። ኣሜን ዶ? ክብሪ ንኣምላኽ ይኹን። ስለዚ ሼፕ ይኹን፣ እቲ ባህርያትና ሼፕ ክኸውን ኣሎ። መትሓዚ ደይብሉ ክንከውን ኣይግባእ፣ ቅርፂ ደይብሉ ክንከውን ኣይግብኣናን እዩ ንጢሞቴዎስ ዝምዕዶ ዘሎ። እዚ ጎይታ ይባረኽ። ኣብቲ ኣካይዳ ባህሪ ምስ በልና ካልእ ነገራት እውን ይሕዝ እዩ። ኣጠቓቕማ ግዜና ላይፍ ስታይልና እዩ፣ ቅዲ ህይወትና እዩ። ግዜ ከመይ ንጥቀም? ምክንያቱ እተን ኩለን ትጥቀመለን ግዜ ናብቲ ዝኸበረ ነገር ተጠቒምካለን ዕቤትካ ውሑስ እዩ። ግዜኻ ድማ ብትንትን ተብልካየን ድማ በቃ ኣብ መወዳእታ ናይ ክሳራ ግዜ እዩ ዝኸውን፣ ናይ ዕቤት ግዜ ኣይኮነን ዝኸውን። ስለዚ ተዋህበና ግዜ ብግቡእ ብልቦና ክንጥቀመሉ፣ ከም ዓያሱ ደይኮነስ ከም ለባማት ነተን ግዜ ተዋህበና ኣብ ረብሓ ክነውዕለን ጎይታ ይጽበየና እዩ። ጎይታ ይባረኽ። ግዜኡ ከም ዝኾነ ዝኸይድ ዓይነት ሰብ ክኾን፣ ስኬጁል ዘለና ሰባት ክንኮን፣ ንገብሮ ንፈልጥ ክንከውን ይግባኣና እዩ። ኧረ ኣሜን ዶ ክሰምዕ? ኣይኖ ብዙሓት ብሱላት ሰባት ከም ዘለኹም በዚ ነገር እዚ ግና ደሓን ክንሰምዖ ስለ ዝግባኣና ንስማዕ እዩ። ኣሜን ዶ ክሰምዕ? ግዜና ኣጠቓቕማና ብሉጽ ክኸውን ይግብኦ እዩ። ናይ ኩሉ ግዜና እናተመደበ ክኸይድ ጎይታ ይደሊ እዩ። እግዚኣብሔር ይባረኽ። ስለዚ ኣጠቓቕማና ግዜና ላይፍ ስታይልና እዩ ባዕሉ። ካልእ ኣደቃቕሳና፣ ድቃስ ግዜና ላይፍ ስታይልና እዩ ባዕሉ እሱ። እኹል ናይ ድቃስ ግዜ ክንረክብ ኣለና። ኣመጋግባና፣ ጽቡቕ ኣመጋግባ ክህልወና ኣለዎ። ላይፍ ስታይልና እዩ ንሱ ባዕሉ። ኣካይዳኻ በካይዳ ይብሎ ኣሎ። ኣካይዳ እዚ ኩሉ እዩ ዘጠቓልል ብሩኻት ኣሕዋተይ። ስለዚ ክንድቅስ ከለና ልዕሊ ግዜ ኣይንደቅስ፣ ትሕቲ ግዜ ከዓ ኣይንደቅስ፣ እቲ ዝግባኣና ንደቅስ። ኣሜን ዶ? ምክንያቱ ጥቕመና እዩ፣ ናብ ዕቤትና ዝወስደና ነገር ስለ ዝኾነ እዩ ማለት። ክንምገብ ከለና ጸጽቡቕ ንመገብ፣ ዝሓሸ ንመገብ፣ ብሰዓት ንመገብ። ልዕሊ ዓቕምና ብምብላዕ ኦቨርዌይት ክንከውን ኣይግባኣናን እዩ። ሓደ ግዜ ቅድሚ 10 ዓመት ኣብ ሓደ ናይ ፓስተርስ ሰሚናር ተኻፊለ ነይረ። ሓደ ዶክተር ክቕርብ ከሎ፣ "Pastors are dying before they are fulfilling their vision or destiny" ክብል ከሎ ሰሚዐ እዮ። ንምንታይ እዩ? ናይ ኒውትሪሽን ይዛረብ ነይሩ። ዘይግባእ እናበልዑ፣ ኤክሰርሳይዝ ስለ ዘይገብሩ፣ ኦቨርዌይት ኮይኖም ኣምላኽ ዝሃቦም ነገር ከይፈጸሙ ሲ እንታይ ይኾኑ ኣለዉ ይብላ? በቃ ይሞቱ ኣለዉ። ስለዚ ሼፕ ክንኮን ይግባኣና እዩ። ትኽክል ዝኾነ ኣመጋግባ፣ ትኽክል ዝኾነ ኣደቃቕሳ፣ ትኽክል ዝኾነ ጂም ድማ ክንገብር ይግባኣና እዩ። ኧረ ኣሜን ክሰምዕ። ሓምሊ ተውሕዱ። ወዲ ገብረ ሓምሊ ነውሕድ። ጎይታ ይባረኽ። ጎይታ ይባረኽ። ኣሜን ዶ? ኧረ ኣሜን ክሰምዕ። በቃ ንእሸይካ እንዳተዘናጋዕና ክንምሃር ምእንቲ እየ። ጎይታ ይመስገን። ሓምሊ ንብላዕ። ጽቡቕ እዩ። ፈበነይ፣ ኬሊ ዝበሃል ሓምሊ ተብላዓና ኣላ ሰሙን እዚ። ጎይታ ይባረኽ። ንምንታይ እዚ ኩሉ ኣሕዋተይ? ናብቲ እግዚኣብሔር ዝረኣየልና ነገር ፊት ኮይና ክንከይድ ምእንቲ። ኣብዚ እውን ንጢሞቴዎስ እቲ ስጋዊ ልምምድ ንቁሩብ ነገር ይጠቅም ኢሎ። ጂም ምግባር፣ ኤክሰርሳይዝ ምግባር፣ ምጉያይ፣ ሊፍት፣ ፑሽ ኣፕ፣ ሰት ኣፕ ምግባር ሲ እዚ ኩሉ ይጠቅም እዩ ይብሎ ኣሎ። ጳውሎስ ንዑ ይነግሮ ኣሎ። ግበሮ እዚ ነገር እዚ፣ ጂም ግበር፣ ጉየ እዩ ዝብሎ ዘሎ። ጎይታ ይባረኽ። ምክንያቱ ፊት ክትከውን፣ ናብቲ እግዚኣብሔር ዝረኣየልካ ክትከይድ ምእንቲ። ጎይታ ይባረኽ። ጥዕናኻ ኣብ መንጎ ከይህሰ ምእንቲ ዝግባእ ነገር ላይፍ ስታይልካ ሓልዎ ይብሎ ኣሎ። ስለዚ ኣመጋግባና ጽቡቕ ይኹን፣ ኣደቃቕሳና ጽቡቕ ይኹን፣ ኩሉ ነገርና ጽቡቕ ይኹን። ጎይታ ይባረኽ። ኧረ ኣሜን ክሰምዕ። ክብርና ኣምላኽ። ኣሜን ዶ? ምክንያቱ ስርዓት ዘለዎም ተደኣ ኮይንና፣ እክብ ተደኣ ኢልና፣ ነቲ ንኩሉ ክንገብሮ ንደሊ ነገራት ኢዝሊ ኢና ክንገብሮም ንኽእል ማለት። ስለዚ በዚ ነገር እዚ ድማ ተጠንቀቕ ኢኻ ብለና። እታ ሳልሰይቲ ብፍቕሪ ድማ፣ ኢን ላቭ። ኣብታ ቀዳመይቲ እብረይ እዚኣ ኣይበልክዋን፣ ሰጊረ እያ እዚኣ። ኣንተ ወይ ሰሌ፣ ፍቕሪ ደኣ ሰጊርካያ ኢለኒ። ዩር ራይት፣ ጽቡቕ ሰሚዕኻኒ እምበር፣ ጽቡቕ ተኸታቲልካኒ እምበር ኢለዮ። ስለዚ ሰሌ ስለ ደዘከረ እብላ ኣለኹ እምበር ክርስዕ እውን እኽእል ነይረ እየ ሕጂ ማለት እዩ። ብፍቕሪ ድማ ኢልዎ። ጎይታ ይባረኽ። ኢን ላቭ። ኣብቲ ካልኣይ ምዕራፍ፣ ኣብቲ ካልኣይ ጢሞቴዎስ ምዕራፍ 1 ክዛረቦ ከሎ፣ ጢሞቴዎስ ስማዕ ኢልዎ፣ ኣምላኽ ኢልዎ፣ መንፈስ ፍቕርን መንፈስ ሓይልን መንፈስ ርእስኻ ምቕጻዕን እምበር መንፈስ ፍርሃትን ኣይሃበናን ኢልዎ። እታ ፍጽምቲ ትእዛዝ ግና ፍቕሪ ኢልዎ፣ ካብ ሰናይ ሕልና፣ ካብ ንጹህ ልቢ፣ ካብ ልግሚ ዘይብላ እምነት እያ ኢልዎ። ፍቕሪ ብጣዕሚ ክሕዛ ከም ዘለዎ ደጋጊሙ እንዳስመረ እዩ ዝነግሮ። ኣሕዋተይ፣ ፍቕሪ ዝዓበየ ነገር እዩ። ኣሜን ዶ? ንገብሮ ዘበለ ኩሉ ካብ ፍቕሪ ተዘይተበጊሱ ምንም ዋጋ የብሉን እዩ። ብፍቕሪ ክንመላለስ ይግባና። ፍቕሪ እዩ ባንዴራና ወይ ከዓ ሰንደቕ ዕላማና። ክንፋቐር ኣብ ንሓድሕድና፣ ኣብ ንኣምላኽ ዘለና፣ ኣብ ኩሉ ነገርና ፍቕርና ክበልጽ። ኣብቶም ኣሕዋት ግና ብሎም ኣሎ። ክኣቱን ክወጽእ ከሎ ኢን ላቭ ዝገብሮ ስብከቱ ይኹን ትምህርቲ ይኹን ማዕዲ ይኹን ዋትኤቨር ብፍቕሪ፣ ካብ ፍቕሪ ዝተበገሰ። እግዚኣብሔር ይመስገን። ኣሜን ዶ ክሰምዕ? ኣሕዋተይ፣ ክትፋቐር ከለኻ ኣብቲ ፍቕሪ ኣብኡ ዘይከውን ነገር ሽዑ የለን። ኣብቲ ፍቕሪ ኣብኡ ኩሉ እዩ ዘሎ። እቲ ኣትሞስፌር ናይታ መንግስቲ ኣምላኽ ፍቕሪ እዩ። ኣሜን ዶ ክሰምዕ? ባዕሉ ኣምላኽ in nature God is love። ኣምላኽ ባዕሉ ፍቕሪ እዩ ኣሕዋተይ። ክንፋቐር፣ ክንተሓቋቆፍ፣ ሃግ ክንወሃብ ከለና ብልብና ድማ፣ ብቓል ዘይኮነስ ብልሳን ጥራይ ተፋቐሩ ምሽና፣ ብልቢ ሃግ ክንወሃብ ከለና፣ ብልቢ ክንተሓሓዝ ከለና መንግስቲ ኣምላኽ ትግለጽ። ብሓቂ ክንፋቐር፣ ንፍቕሪ ብጣዕሚ ክንጽዕር ይግባኣና እዩ። ንፍቕሪ ብጣዕሚ ክንወሃብ ይግባኣና እዩ። ማን ኦፍ ላቭ ክንበሃል፣ ናይ ፍቕሪ ሰብ ክንከውን ይግባኣና እዩ። ጎይታ ይባረኽ። ኧረ ኣሜን ክሰምዕ። ብፍቕሪ ኣብቲ መጓሰ ብፍቕሪ ኩን ይብል ኣሎ። ብፍቕሪ ኣብነት ኩን ይብል ኣሎ። ፍቕሪ ብዝመጽእ ነገራት ንኹሉ ሰብ ከተፍቅር፣ ብፍቕሪ ዝተቖምጠዐ ህይወት ክህልወካ እዩ ዝብሎ ዘሎ። ስለዚ እግዚኣብሔር ይባረኽ። ኣይ ቲንክ በዚ ነገር እዚ ኩላትና ክንነቅሕ ኣለና ኢለ ይሓስብ። በዚ ነገር እዚ ብጣዕሚ ብልብና ኩላትና ክንነቕሓሉ ዘለና ነገር ተረኣ ኣሎ። ብፍቕሪ ኣብ ንሓድሕድና ምምልላስ። ጎይታ ይባረኽ። ኣሜን ክሰምዕ። ኣብ ልብና ምንም ምቅጽጻው ደየለ፣ ብሓቂ ትራንስፓረንት ብዝኾነ ላቭ። ፍቕሪ ግብዝና ደይብላ ፍቕሪ ኣብ ማእኸልና ክትዓቢ ጽቡቕ እዩ። ጎይታ ይባረኽ። ኣሜን ዶ? እታ ራብዐይቲ ብእምነት ድማ ይብል ኣሎ። እዚ ኣብ መንጎ እቶም ኣሕዋት ሰባት ክኾኖ ዘለዎ እዩ። እምነት ኣገዳሲ ነገር እያ ይብል ኣሎ። ኣብ ቀዳማይ ጢሞቴዎስ 1:19 ክዛረቦ ከሎ፣ ስማዕ ጢሞቴዎስ ኢሎም፣ ንእምነት ምስ ሰናይ ሕልና ሕዛ ኢኻ ኢልዎ ኣሎ። ብዙሓት ሰባት ካብዚ ነገር እዚ እምነቶም ደርብዮም ወይ ከዓ ናይ እምነት መርከቦም ተሰቢራቶም፣ ሰናይ ሕልና ድማ ኣጥፊኦም እዮም፣ ወይ ንጹህ ሕልና ኣጥፊኦም እዮም፣ ናይ እምነት መርከቦም ከዓ ተሰይራቶም እያ። ከምኦም ከይትኸውን ምእንታን ኣብ እምነት ብጣዕሚ እምነትካ ጽቡቕ ጌርካ ክትሕዛ ኣለካ እንዳበለ ይዛረቦ። ካብ ልግሚ ዘይብላ እምነት ክትህልዎ፣ ጽርይቲ ዝኾነት እምነት ክሕዝ፣ ሶሊድ ዝኾነ እምነት ክሕዝ እዩ ዝዛረቦ ጎይታ። እምነት ኣገዳሲት ነገር ኣሕዋተይ፣ ኣሜን ዶ ክሰምዕ? እምነት ክሳዕ መወዳእታ ትወስደና ጉዳይ ስለ ዝኾነት እምነትና ብጣዕሚ ምሳና ኩሉ ግዜ እናዓበየት ክትከይድ፣ ከምቲ ኣብ ካልኣይ ቆሮንጦስ ብእምነት እንተሊኹምሲ ርእስኹም እንታይ ግበሩ ኢሎም? ፈትሹ። እዚ እንድሕር ዘይብልኩም ግና መኸታ ዘይተጽንዑ ኢኹም። ንሕና ግና ከምቶም መኪቶም ዘየጽንዑ ከም ዘይኮና ክትፈልጡ ንደሊ ኣለና። መኸታ ተጽንዑ ክትኮኑ be in faith፣ ኣብ እምነት ኩኑ። ብእምነት እንተሊኹም ርእስኹም ፈትሽዎ። ጎይታ ይባረኽ። እምነት ኣገዳሲ እዩ። ኣረ ኣሜን ክሰምዕ። ብእምነት ክንከውን ጎይታ ይደልየና እዩ። ቅልጥፍ ቅልጥፍ ክብል እየ። ጎይታ ይባረኽ። እታ ሳልሰይቲ፣ እታ ሓምሸይቲ ብንጽህና ድማ ኢልዎ። ንጽህና ኣገዳሲ እዩ። ንጹህ ዝኾነ ህይወት፣ ንጹህ ዝኾነ ከናፍር፣ ንጹሃት ዝኾነ ኣእዳው፣ ንጹህ ዝኾነ ልቢ ድማ ይሃልኻ እዩ ዝብሎ ዘሎ። ብንጽህና ኣብ ቅድሚ ኣምላኽ ኩን፣ ኣብቶም ኣሕዋት ድማ ካብቲ ሓደ ከተርእዮም ዘለካ ንጽህና እዩ። ነተን ኣረገውቲ ኣንስቲ ከም ነዴታት፣ ነተን ንኣሽቱ ኣንስቲ ድማ ከም ንኣሓት ጌርካ ብኹሉ ንጽህና ማዕደን ኢኻ ኢልዎ። ንጽህና ይሃሉኻ። Purity is very important። ፒዩሪቲ እንድሕር ደየለ ከቢድ ነገር እዩ። ኣምላኽ ጽሩይ እዩ። ኣምላኽ ቅዱስ እዩ። ኣምላኽ ንጹህ እዩ። ኣምላኽ ብጣዕሚ ብጣዕሚ ጽሩይ፣ እግዚኣብሔር ጽሩይ እዩ። ኣብኡ ሓንቲ ጸልማት እኳ የልቦን ይብል መጽሓፍ ቅዱስ። ስለዚ ብንጽህና ኣብ ቅድሚኡ ክንኣቱ ክንወጽእ ጎይታ ይጽበየና እዩ። ምኽንያቱ ንዑ ዝርእይዎ እቶም ንጹህ ልቢ ዘለዎም ጥራይ እዮም። እቶም ጽሩያት ወይ ከዓ ብዘይ ቅድስና ሓደ እኳ ንኣምላኽ ክርእዮ ዝኽእል የልቦን ኢሉ። ጽሩያት ድማ፣ ጽሩያት ልቢ ድማ ንኣምላኽ ክርእይዎ እዮም። ስለዚ ጽሬት is very important። ብንጽህና ኩን ይብል ኣሎ። ንጽህና ናብ ዕቤት ዝወስድ ነገር እዩ እሞ ሓዞ እዚ። ልብና ይንጻህ ዶ? ኣነ እዚ ቅንያት እዚ ሞር ዝጽልዮ ዘለኹ ፎካስ ገይረ ምስቲ ኩሉ ዝወሃበና ዘሎ እንዳጸለኹ፣ እዚ ነገር እዚ ግን ኢንፋሳይዝ ገይረ ዝጸልየሉ። ሎሚ ሓዳሪ ጸሎት ነይርና ምስ ኣሕዋት፣ በቃ ጸሎት ክመርሕ ከለኹ እዚ እየ ዘጸልዮም ነይረ። በቃ ብዛዕባ ንጽህና። ምኽንያቱ ሓደ ሓደ ግዜ ኣዝ ኢፍ ምንም ከም ዘይብልካ ኮይንካ ክትነብር ይከኣል እዩ፣ ክትጽሊ ይከኣል እዩ፣ ክትሰብኽ ይከኣል እዩ፣ ኩሉ ክትገብር፣ ንጥፈታት ክትገብር ይከኣል እዩ። ግን ዲፕ ዳውን እንድሕር ዳ ከድካ ግና ብዙሕ ነገር ዝተሓብአ ክጸሪ ዘለዎ ነገር ግን እናረኸብካ ክትከይድ ትኽእል ኢኻ። ናብ ጎይታ ብዝቐረብካዮ መጠን ብርሃን ስለ ዝኾነ፣ እቲ ኩሉ ዝተሓብአ ነገር እናተራእየካ እዩ ዝመጽእ። ድሕር ካብ ጎይታ ርሒቕካ ኣለኻ ኸ፣ I'm okay, I'm fine ትብል ማለት እዩ። ድሕር ቀሪብካ ኸ፣ እውይ እናበልካ ትኸይድ፣ ወይለይ ትብል። ኩሎም ጎይታ ዝቐረቦም ወይለይ እዮም ኢሎም። ምኽንያቱ ተራእይዎም እዩ ኩሉ ነገር። እውይ፣ ከምዚ ድየ ዘለኹ? እውይ ትብል ማለት እዩ። ምክንያቱ ብርሃን እግዚኣብሔር የድምቐልካ እሞ ትሪኦ። ስለዚ ንጽህና ብጣዕሚ፣ ናይ ልቢ ንጽህና ብጣዕሚ ኣገዳሲ እዩ። መብራህትና እንታይ ንግበር? ንወልዕ፣ ናብ ጎይታ ንቕረብ። ብዙሕ ገልጠምጠም ኣብ ልብና ክንረክብ ኢና። ኣነ ንልቢ ከም ሽንፍላ እየ ዝሪኣ። ሽንፍላ ምሻላ እዛ ዘይትጸሪ በጊዕ ምስ ሓረድና ቀደም ኣብ ኣስመራ ከነጽርያ ከለና ሽንፍላ እንድያ ትበሃል። ሽንፍላ ምሽ በቃ ኣለኹ ተበልካስ ጸርያ ትብላስ ትግንጽል ምሽ ዋይ ትብል። ትግንጽል ምሽ ዋይ። ኣታ እዚኣ ኣዳኺማትኒ ኣይትጸርን እያ። ትግንጽል ምሽ ስቲል ርስሓት ኣሎ። ፈርሱሉ። ልቢ ንዓይ ከምኡ እዩ። ልቢ ኢሉ ኤርምያስ ክዛረብ ከሎ ኣዝዩ ጎራሕን ኣዝዩ ሕሱምን ኢሉ፣ መን ከ ከስተውዕሎ ይኽእል? ኣነ ንእግዚኣብሔር ንልቢ ይምርምሮ፣ ንኮላሊት ይፍትኖ ኢሉ እግዚኣብሔር። ይምርምሮ እግዚኣብሔር። ይርኢ፣ ኣብቲ ውሽጢ ኣትዩ ድርኢ እግዚኣብሔር። ርስሓት ድማ ይርኢ እግዚኣብሔር። እዚ ልብና ክነጽህ ኡይ ክንብል ይግባኣና እዩ። ኣነ ብለኩም ኣለኹ። ደሓን ድሕር ዘይተረዲእኩም ኣይትበሉ። ኣነ ግን ኡይ እየ ዝብል ዘለኹ። I'm just praying, honestly። ብዛዕባ ንጽህና ብዝምልከት ጽሊ ኣለኹ። ጎይታ ከጽረየኒ ከጻዕድወኒ። ንተግባር በዓል ቤት ዝጠቅም ክቡር ኣቕሓ ዝተቐደሰ ክንከውን ይግባኣና እዩ። ብንጽህና ንርእስኻ ሓልዋ ክብሎ ከሎ፣ ኣብ ሓደ እኳ ተሃዊኽካ ኢድካ ኣይተንብር፣ ኣብ ሓጢኣት ካልኦት ድማ እንታይ ግበር? ኣይትጸንበር። ንርእስኻ ብንጽህና ሓልዋ ኢልዎ ጳውሎስ ንጢሞቴዎስ። ሓልዋ። እዚ ናብቲ ዝዓበየ ነገር ከሕልፈካ ስለ ዝኽእል እዩ ዝብሎ ዘሎ። ጎይታ ይባረኽ። እቲ ካልኣይ ክርሕቀሉ ዘለዎ ነገር እዩ ነጊርዎ። እታ ክርሕቃ ዘለዎ ዝነገሮ ድማ ካብ ቅለትን ካብ ዕላል ኣንስቲ እንታይ ግበር ኢኻ? ረሓቕ ኢኻ። ዕላል ኣንስቲ ማለት ኮንተንት ዘይብሉ ጽውጽዋያት ተረት፣ በቃ ስቕ ኢልካ በለካ ለኻዓካ ዝኾነ ኣብዚ ሓሸውየ እዚ ኣይትረኸብ ኢኻ እዩ ዝብሎ ዘሎ። ኧረ ኣሜን ክሰምዕ። ኣሜን ዶ? እዘን ዘይኣምና ኣመንቲ ዝዛረብኦ ኣንስቲ ማለት እዘን ኣዴታትና ዘለዋ ክቡራት እየን። ኧረ ኣሜን ክሰምዕ። ኧረ ኣሜን ክሰምዕ። ያ፣ ግን ኣብ ደገ ዘለዋ ዝብልኦ ነገራት በቃ ምንም ትሕዝቶ ዘይብሉ፣ ካብኡ ንርእስኻ እንታይ ግበራ? ኣልግሳ። ንርእስኻ ግን ኣምልኾ እንታይ ግበራ? ኣላምዳ። ማለት መንፈሳውነት ተላመድ፣ መንፈሳውነት ኣልምዳ፣ መንፈሳውነት ጸሎት ኣልምዳ፣ ቃል እግዚኣብሔር ኣልምዳ፣ ምስትንታን ኣልምዳ፣ ምግልጋል ኣልምዳ፣ ኣልምዳ። መንፈሳውነት ኣብ ህይወትካ ኣላምድ። በቃ ኤክሰርሳይዝ ግበር ኢኻ። ምጽላይ ሕጂ በቃ ንጸሊ ኣለና፣ ንጸሊ እንደገና። ጳውሎስ ክዛረብ ከሎ ኣብታ ካልኣይ ጢሞቴዎስ ምዕራፍ 1 ለይትን መዓልትን እንዳጸለና ኢሉ። ዋዕ! መጠን ዘይብሉ እንዳጸለና ኢሉ። ዋዕ! ከየባተኽና፣ ከየቋረጽና፣ ከይሰልከና ጸሊና ይብል ጳውሎስ። ኣብዚ ዓይነት መንፈሳዊ ልምምድ ነብስና ትከተት። ኣሜን ክሰምዕ። ኣብ ለይቲ ሸውዓተ ግዜ እናጸለየ ዳዊት፣ ዳንኤል ንመዓልቲ ሰለስተ ግዜ እናጸለየ፣ ኣብቲ ናይ ጸሎት ዓለም ርእሶም ከቲቶማ እዞም ናይ ኣምላኽ ሰባት፣ እዞም ብዓቢ ነገር ዝወድኡ ዓበይቲ ዝተባህሉ ሰባት፣ እቲ ናብ ዕቤት ዝወሰዶም መሳልል ግና ኩሉ ተጠቂሞምሉ እዮም፣ ደይቦም እዮም። ሓደ ካብኡ እቲ መንፈሳውነት ኣብ ህይወትካ ምጥራዩ፣ እሱ ድማ በዓል ጸሎት ኣብ ገዛና ንጸሊ። ንግሆ ጸሊኻ፣ እወ፣ ፋዱስ ከኣ ድገመላ። ኣሜን ዶ? ናይ ምሸት ከኣ ድገም። ክትድቅስ ከለኻ ለይቲ ድገም። ብዝረኸብካዮ ግዜ ድገም። እቶ ኣብኡ ተኸተት። ጎይታ ይባረኽ። ሓንሳእ ጸልየ ዝበሃል ኣቴንዳንስ ናይ ጸሎት የብልናን። ብዝረኸብካዮ ግዜ ግን ናብቲ ህልውና ተኸተት። መንፈሳውነት ኣላምዳ ህይወትካ። ቃል እግዚኣብሔር ኣላምዳ። ጎይታ ይባረኽ። ቃል እግዚኣብሔር ምንባብ ተላመድ። ሕጂ ቸርች ሰለስተ ሰለስተ ምዕራፍ ንዓመት ምሉእ ክንውድእ ሂባትና ኣላ። እዚ ከም ኣፐታይዘር ጌርኩም ውሰድዎ። ኣፐታይዘር ማለት ሲ መጀመሪ። ካብኡ ግን ናትኩም ሒዝኩም ኪዱ። እግዚኣብሔር ይባረኽ። ዓሚ ሓደ ዝፈትዎ፣ ጎይታ ይባርኮ፣ መብሬ ከምኡ ኢልኒ። እንታይ ኢልኒ? በዚ እንዳንበብና ንሓድሽ ኪዳን ግን ከምዚ ተመላሊስዎ። ጎይታ ይባረኽ። ኣሜን ዶ? ኤክስትራ ነንብብ፣ ቃል ንምላእ፣ መንፈሳውነት ንህይወትና ነላምዳ። ጎይታ ይባረኽ። እግዚኣብሔር ይመስገን። ኣሜን ዶ? ከተኩሮ ዘለዎ ነገር ድማ ዝነገሮ ድማ ኣሎ። ከተኩሮ ዘሎ ድማ ኣብቲ ሕጂ ካረንትሊ ክትገብሮ ትኽእል ነገራት ድማ ኣብኡ ድማ ኣተኩር ኢኻ። ኣነ ክሳዕ ዝመጽእ ናብ ምምሃር፣ ናብ ምምዓድ፣ ናብ ምንባብ እንታይ ግበር ኢኻ? ናብኡ እቶ ኢኻ ኢልዎ። ክትገብሮም ዘለካ ነገር ግበር፣ ትጋህ። ትግሃት ኣገዳሲ፣ ዕየ፣ ስቕ ኣይትበል፣ ኢድካ ኣይተጣምር። ዝጽለ ጸሊ፣ ዝመዓድ መዓድ፣ ዝስበኽ ስበኽ፣ ብግዜኡን ብዘይ ግዜኡን፣ ብመዓልቲ ብለይቲ፣ do it። ዓያዪ ኩን፣ ስራሕ ይብሎ ኣሎ። እግዚኣብሔር ይባረኽ። ስለዚ ኣብ ቤት ኣምላኽ እግዚኣብሔር ይመስገን፣ እቲ ክንገብሮ ንኽእል ነገራት ሲ ንግበር። ኣሜን ዶ ክሰምዕ? እቲ ካልእ ሜጀር ነገራት ዝገልጾ እግዚኣብሔር፣ እቲ ብኢድና ዘሎ ሕጂ ግና ንገብሮ። በቲ እተዋህበካ ጸጋ ግን ኣገልግል፣ ዕየ፣ ጉየ፣ በቃ እቲ ዝግበር ግበር። ኢድካ ጣሚርካ ኣብ መንጎ ክልተ ሰለስተን ጥራይ ኣገልግሎት ክኸውን ኣይትረ። ኢድካ እቱ። ጎይታ ይመስገን። ኣሜን ዶ? መበል ራብዓይ ድማ ብተስፋ ምላእ፣ ተስፋ ይሃልኻ ክብሎ ከሎ ኢኹም ትሪኡ። ተስፋ ይሃልኻ። ንሕና በቶም ንኣመንትን፣ ንኹሉ ሰብ ብፍላይ ድማ ንኣምን ዘድሕን ተስፋ ስለ ዝገበርና ኢና እንዓይን እንጽዕርን ዘለና ይብል። ተስፋ ብኣምላኽ ጌርና ኢና እንዓይ ዘለና። ስለዚ ተስፋኻ ምሉእ ይኹን እዩ ዝብሎ ዘሎ። ጎይታ ይባረኽ። ብተስፋ እንድሕር ደኣ መሊእኻ ክትጓዓዝ ትኽእል ኢኻ። ተስፋ የለን፣ ጉዕዞ የለን። ህይወት ኣብቂዓ ማለት እዩ። ተስፋ ኣገዳሲ ነገር እዩ። ተስፋ ግና ኩሉ ግዜ እግዚኣብሔር ይመስገን ክንምላእ። እቲ ናይ ተስፋ ኣምላኽ ብተስፋ እንታይ ይግበርኩም ኢሉ? ይምላእኩም ኢሉ ጳውሎስ ኣብ ሮሜ። ጎይታ ይባረኽ። ብተስፋ ኣምላኽ ሃብታማት ክንከውን ይግባና እዩ። ንኣምላኽ ተስፋ ንግበሮ። ኣሜን ዶ ክሰምዕ? ተስፋ ግበሩ። ኣጆኹም። ምናልባት ዘይከውን ነገራት፣ ዘይተመለሰ ሕቶ፣ ብዙሕ ነገር ንልብኹም ዘማህመነ ነገር ክህሉ ይኽእል እዩ። ግን ተስፋ ኣብ ኣምላኽ ግበሩ ኢኹም። እስቲል ንጎይታ እመንዎ። እስቲል ንጎይታ ተስፋ ግበርዎ። ዘይተኸፍተ ሎማዓንቲ ማዕጾ ጽባሕ ክኸፍቶ እዩ እግዚኣብሔር። ዘይተመለሰ ጽባሕ ክምልሶ እዩ እግዚኣብሔር። ዘይኮነ ጽባሕ ክኸውን እዩ እግዚኣብሔር ይመስገን። ግን ሎማዓንቲ ግን ብእምነት ኮይንካ ኣብዚ በቃ ተስፋ ምላእ፣ ጸሊ፣ ኣመስግን፣ ዕየ፣ እቲ ዝግባእ ነገራት ኩሉ ግበር። ተስፋኻ ክጸንቀቕ ኣይትሕደግ። ሰይጣን ቀዳመይቲ ዕላሙ ተስፋ ክወስደልካ እዩ ዝደሊ። ተስፋ እንድሕር ደየላ ክትቅጽል ከም ዘይትኽእል ስለ ዝፈልጠካ። ስለዚ ተስፋ ብማንም ነገር ኣይንቑረጽ። ጎይታ ይባረኽ። ብተስፋ ሃብታማት ክንከውን ጎይታ ይደልየና እዩ። ጎይታ ይመስገን። ስለዚ ጳውሎስ ይነግሮ ኣሎ፣ እዚ ነገራት እዚ ኣለኻ፣ እዚ እንተሎ በቃ ነዚ ነገር እዚ ርእስኻ እንዳወፈኻ እንተኸድካ ምዕባይካ ውሑስ እዩ። እቲ ፕሮግረስ ናትካ ናይ ዕቤት ነገር ኣብ ቦትኡ ዘሎ። እዚ ነገር እዚ እንድሕር ደየለ ግን ዕቤት ክመጽእ ኣይክእልን እዩ እዩ ዝብል ዘሎ ማለት እዩ። ናይ መወዳእታ ክግደሰሉ ዘለዎ ነገር፣ ፎከስ ከዓ ድማ ክገብረሉ ዘለዎ ነገር ድማ ዝነገሮ ድማ እንታይ እዩ? ነቲ ብትንቢትን ብምንባር ኢድ ሽማግሌታትን ኣባኻ ዘሎ ውህበት ጸጋ ድማ እንታይ ግበሮ ኢኻ? ኣሐድሶ ኢኻ ኢልዎ። ኣምላኽ ዝበለካ ነገር፣ ኣባኻ እተቐመጠ ነገር ድማ ስቕ ኢሉ ተቐሚጡ ኣብኡ ምንም ዘይትገብረሉ ክኸውንሲ ኣይትግደፎ። እንታይ ደኣ? ንዕኡ ስቲር ኣፕ ግበሮ፣ ንዕኡ ኣነቓቕሓዮ፣ ንዕኡ ኣተሳስኣዮ ኢኻ። እግዚኣብሔር ይመስገን። ኣምላኽ ተዛረበካ። ምኽንያቱ እቶም ሽማግሌታት ኢዶም ኣንቢሮም ክጽልይሉ ከለዉ ትንቢት ድማ ካብ እግዚኣብሔር መጺኡ፣ ብትንቢትን ብምንባር ኢድ ሽማግሌታት። ስለዚ ቃል ናይ እግዚኣብሔር ወይ ከዓ ድምፂ ኣምላኽ ብመንገዲ ትንቢት እዩ ተዋሂቦ። ነዚ ነገር እዚ እንታይ ግበሮ ኢኻ? ኣተሳስኣዮ። ኣምላኽ ዝተዛረበኩም ዘበለ ኣቐሚጥኩም ኮፍ ዝበልኩም ሰባት ብኢየሱስ ሎማዓንቲ ትንሳኤ ይኹን እብል ኣለኹ። እቲ እግዚኣብሔር ኣምላኽ ዝተዛረበኩም ዘበለ ብምሉኡ ስጋ ክለብስ ምእንቲ ንዑ ሒዝኩም ኣብ ቅድሚ እግዚኣብሔር ተስኡ። ኣምላኽ ይመስገን። ኣሜን ዶ? እወ፣ ምንም በቃ ከም ዘይተባሃልኩም ሲ ኣይትኹኑ። ቅድሚ ክንደይ ዓመታት ዝተነገረኩም ክኸውን ይኽእል። ቅድሚ ነዊሕ ዓመታት ካሌብ ቅድሚ 45 ዓመት ዝተነግሮ ቃል ብሙሴ ንእያሱ ኣዘኪርዎ። ኬብሮን ናተይ ክትከውን ኣምላኽ ተዛሪብኒ ኢሎ ከምኣ ኸዓ ኮይናት። ኬብሮን ንካሌብ ሃብዎ ይብል። ጎይታ ይባረኽ። ሰሙን ድዩ ገይሩ ተዛሪብካ፣ ወርሒ፣ ዓመት፣ ንዑ ሒዝካ ኣብ ቅድሚ ኣምላኽ ቅረብ። ንዑ ሒዝካ ኣብ ቅድሚ ኣምላኽ ጸሊ። ኣሜን ዶ ክሰምዕ? እወ፣ እስኻ ንዓይ ቤት ክሰርሕ ሓሲብካ፣ ኣነ ንዓኻ ቤት ክሰርሓልካ ኢልዎ እግዚኣብሔር ንዳዊት። ነታ ቃል ሒዙ መጺኡ ንዓ ጸልይዋ። ባርያኻ ኣብ ልቡ እዚ ክጽሊ ረኸበ ኢሉ ነታ እግዚኣብሔር ዝበላ ቃል ንዓይ ጸልይዋ ዳዊት። ብኡ ንንቀሳቐስ፣ ብኡ ንዕበ። እግዚኣብሔር ይባረኽ። ኣምላኽ ተዛሪቡ ስቕ ኢሉ ርእሱ ዝሓብእ ኣምላኽ ኣይኮነን። ይገብሮ እዩ፣ ይፍጽሞ እዩ። ግን ንዕኡ ግና እግዚኣብሔር ይመስገን ነሐድሶ። ጎይታ ይባረኽ። ኣሜን ክሰምዕ። እወ፣ እግዚኣብሔር ተዛሪቡ ክሎ ተስኢ ሓፍተ፣ ኣይትኮርመይ። ኩነታት ኣይጽቀጥኪ። ነገራት ኣየሕምቕኪ። ተስኢ ሓወይ፣ ተስእ፣ ብዓራይ ተስእ። እግዚኣብሔር ተዛረበካ፣ ተስእ። ተስእ ኣጆኻ። ደው በል። ከምቲ እግዚኣብሔር፣ ኦፍ ኮርስ ኦብስታክልስ፣ ቻለንጅስ ክገጥመካ እዩ። ኢትስ ኦኬ። እዚ ሓደ ምስክርነት ናይቲ እግዚኣብሔር ኣባኻ ዘለዎ ነገር እዩ። ግን በቃ ፐነትሬት ምግባር ከዓ ተላመድ። ጥሒስካ ምኻድ። ጎይታ ይመስገን። ስለዚ ኣምላኽ ዘቐመጦ ነገር ይለዓል። ኣሜን ዶ ክሰምዕ? ኤግዞርት ክንብርትዕ፣ ሪቫይቭ ክንከውን፣ በቃ ክንተባባዕ ይግባኣና። እግዚኣብሔር ይባረኽ። ኣሜን ክሰምዕ ብሩኻተይ። ስለዚ ነቲ ብትንቢትን ብምንባር ኢድ ሽማግሌታትን ኣባኻ ዘሎ ውህበት ጸጋ ከተሐድሶ እንታይ ገብረካ ኣለኹ? ያ ዕሽሽ ኣይትበሎ ኢልዎ። በቃ ነቲ ውህበት ጸጋ ዕሽሽ ኣይትበሎ። እንታይ ደኣ ካልቲቬት ግበሮ፣ ኣተሳሳእዮ እግዚኣብሔር። እዚ ነገር እዚ እናገበርካ እንተ ደኣ ኸድካ ይብሎ ኣሎ። ሕጂ እቲ ናትካ ዕቤት ውሑስ እዩ፣ ኣብ ቦትኡ ድማ በዚ ነገር እዚ ርእስኻ ምሉእ ነገር እንድሕር ደኣ ሂብካ፣ ርእስኻ ምሉእ ነገር እንድሕር ደኣ ወፊኻ፣ I guarantee you ቲሞቲ፣ ደስቲኒኻ ዕቤት እዩ፣ ጸብለል እዩ፣ ምዕዛዝ እዩ፣ ምኽባር እዩ፣ ምዕባይ እዩ ዝብሎ ዘሎ። እዚ ንሕና ድማ ከም ኣመንቲ እዚ ዓመት እዚ ሒዝናዮ ከም ዘለና ዕዝዝ ምባል፣ ጸብለል ምባል፣ እቲ ጎደናታት ጎይታ የርእየና ይምህረናን ኣሎ። ንዑ ሒዝና ነቲ ቃል እቲ ኣብ ህይወትና ንጥቀመሉ ዕቤት ናትና እዩ። ኣሜን ዶ? At the end of the year፣ እዛ ዓመት እዚኣ ክትውዳእ ከላ ኩላትና ክንጠማመት ከለናሲ ኣብ ገለ ነገር እናበጻሕና፣ ዓመት ጥራይ ደይኮነ ድማ ብዝቕጽል ህይወትና እናዓዘዝናን እናዓበናን ክንከይድ ምእንቲ። ኣሜን ዶ ክሰምዕ? ጎይታ ይባርኩም። ኩላትና ንጸሊ። እግዚኣብሔር ይመስገን። ንጢሞቴዎስ ተባህለ፣ ሎሚ ተባሂልና ኣሎ። እግዚኣብሔር እሙን እዩ። በዚ ነገር እዚ እግዚኣብሔር በቃ ናብቲ ዝረኣየልና ነገር ናብኡ ክወስደና እሙን እዩ ጎይታ። ሃሌሉያ፣ ሃሌሉያ፣ ሃሌሉያ። እስኪ ንጸሊ እምበኣር፣ በቃ በቲ ኩሉ ሎማዓንቲ ዝረኣናዮ እግዚኣብሔር ይመስገን ርእስና ክንህብ፣ ርእስና ክንወፊ እግዚኣብሔር ይመስገን። ብቓል፣ በካይዳ፣ ብንጽህና፣ ብፍቕሪ፣ ብእምነት ክነርሕቆ ዘለና ክነርሕቕ፣ ክንጠብቆ ዘለና ክንጠብቕ፣ ክንላመዶ ዘለና ክንላመድ፣ ክህልወና ዘለዎ ተስፋ ክህልወና ምእንቲ። ጎይታ ይባረኽ። ብቸኝነት ኣይሰማኝ፣ ብቻዬ አይደለሁ፣ ኧረ አለ። ኧረ አለ፣ የሚረዳኝ አለ። ኧረ አለ፣ እረኛዬ አለ። ኧረ አለ፣ ሳያስነካኝ አለ። ብቸኝነት አይሰማኝ፣ ብቻዬ አይደለሁ። ኧረ አለ፣ የሚረዳኝ አለ። ኧረ አለ፣ የሚያግዘኝ አለ። ኧረ አለ፣ አጽናኛዬ አለ። ኧረ አለ፣ መበርቻዬ አለ። እስኪ ምስቲ ቃል እንዳተዋሃድና እንዳጸለና፣ ሎሚ ንመጀመርታ ግዜ ኣብ ማእኸልና ዝመጽኻ ሰብ ሓዊ ወይ ሓፍቲ እንተ ደኣ ኣለኻ፣ ሎሚ ናብዛ ቅርጺ ዘለዋ ዓለም ምስ ጎይታ ክነብር እሞ ህይወተይ ንዕኡ ዘኽብር ክኸውን፣ ፍጻመይ ዕዙዝ ክኸውን እደሊ እየ፣ ናይ ዘለኣለም ህይወት ምስ ጎይታ ክረክብ እደሊ እየ ዝብል ሰብ፣ ጸሎት እደሊ እየ ዝብል ሰብ ተደኣ ኣሎ፣ ኣብ ዘለኽዮ፣ ኣብ ዘለኻዮ ንምልክት ኢድካ፣ ኢድኪ ጥራይ ኣርእየኒ እሞ ጸሎት ጥራይ እየ ክገብረልካ፣ ክገብረልኪ። ናብ ካልእ ነገር ከይሓለፍና ግን እዚ ዕድል እዚ ክህባ ሂበኒ። ካልኦት ኩላትና እንዳጸለና ምስ ዝሰማዕናዮ ቃል እናተዋሃድና፣ ኧረ አለ፣ የሚረዳኝ አለ፣ ኧረ አለ፣ መንፈስ ቅዱስ አለ። ብቸኝነት አይሰማኝም፣ ብቻዬ አይደለሁም። ኧረ አለ፣ የሚረዳኝ አለ። ኧረ አለ፣ እረኛዬ አለ። ኧረ አለ፣ ሳያስነካኝ አለ። ኧረ አለ፣ ኢየሱሴ አለ። ኢየሱሴ አለ፣ የሚወደኝ አለ፣ እረኛዬ አለ፣ መንፈስ ቅዱስ አለ። እስኪ ኩላትና ካብ ዘለናዮ ክንትስእ ኢና እሞ እዚ ቃል እዚ ብቸኝነት አይሰማኝም፣ ብቻዬ አይደለሁም። ኧረ አለ የሚረዳኝ አለ፣ ኧረ አለ መበርቻዬ አለ፣ ኧረ አለ መጽናኛዬ አለ፣ ኧረ አለ ኢየሱሴ። ብቸኝነት አይሰማኝም። ኧረ አለ መንፈስ ቅዱስ አለ፣ ኧረ አለ። ሃሌሉያ። የእዳውና ዘርጊሕና ንመወዳእታ ግዜ መስጊድና ብበረኸት እግዚኣብሔር ክንወጽእ ኢና። እግዚኣብሔር ይባረኽ። ሃሌሉያ። ሃሌሉያ። ነመስግኖ እስኪ ነዚ ጎይታ እዚ ንመወዳእታ። እግዚኣብሔር ይባረኽ። ሃሌሉያ። ሃሌሉያ። ቅዱስ ኣቦ፣ ብጎይታ በኢየሱስ ክርስቶስ ስም ስለ ዝጸንሃና ግዜ ኩሉ ነመስግነካ ኣሎና። ስለ ዝነበረና እግዚኣብሔር ናይ መዝሙር ናይ ኣምልኾ ግዜ ነባርኸካ ነመስግነካ ኣሎና። ስለ ህያው ቃልካ እውን በኢየሱስ ስም ንስኻ ተመስገን። ጎይታ፣ ካብቲ ክንርሕቆ ዝግባኣና ዘበለ ኩሉ ክንርሕቕ፣ ነቲ ናትካ ነገር ሂዝና ድማ እግዚኣብሔር ምሳኻ ጠቢቕና በኢየሱስ ክርስቶስ ስም ክንጓዓዝ መታን ንነፍሲ ወከፍና ክትረድኣና በኢየሱስ ስም ንጽሊ ኣሎና። ንኹሉ ሰብ እግዚኣብሔር ኣቦዬ ኣርኣያ ዝኸውን ዝረአ እግዚኣብሔር ኣቦዬ ብቃል፣ በካይዳ፣ ብፍቕሪ፣ ብንጽህና፣ ብእምነት ኩሉ እግዚኣብሔር ኣምላኸይ በኢየሱስ ክርስቶስ ስም ኣርኣያ ዝኸውን ነገር ኣብ ነፍሲ ወከፍና ይረኸብ። በኢየሱስ ክርስቶስ ስም ኩለንተናና ክንህበካ ክንውፈ፣ ንስጋና ሕያው ቅዱስ ንኣምላኽ ባህ ዘብል ጌርና እግዚኣብሔር ኣምላኸይ ክነቕርብ መታን በኢየሱስ ስም ብጸጋኻ ክትድግፈና በኢየሱስ ስም ንጽሊ ኣሎና። እናወሰኽና እግዚኣብሔር ክንከይድ እጂ እውን በኢየሱስ ክርስቶስ ስም ምውሳኽና ድማ ኣብ ኩሉ እናተረኣየ ክኸይድ በኢየሱስ ስም ንጽሊ ኣሎና። ስለ ኩሉ ተመስገን። እግዚኣብሔር ኣምላኽ ይባርኩም። እግዚኣብሔር ብመዓልቲ ጸበባ ይስማዕኹም። ስም ኣምላኽ ያዕቆብ ልዕል የብልኩም። ካብ መቕደስ ረድኤቱ ይስደደልኩም፣ ካብ ጽዮን ከኣ ይደግፍኩም። ንመስዋእቲ ብልእኹም ዘበለ ይዘክሮ፣ ንመስዋእቲ ምህራርኩም እውን ይቀበሎ። ሰሙንኩም ዝተባረኸ ይኹን። ላኽባረኩም ብሰላም ኪዱ።